እዚስ? እዚሲ ነዚኣ ከውፅእ፣ ነዚ ኣበባ ጀብጀብ እዚኣ ከውፅእ። ከውፅእ፣ እሱ ኣብኣ ስዋእ። እዛ ጀሪካን ግን፣ እዛ ጅላድ ጡባ እዚኣ ጥራይ ኢና ቀቢርናያ። እቲ ካልእ ከመይ? ኩሉ ስጋ ፋሕ ኢሉ ተበታቲኑ፣ ፍቕዳ ገረብ ተፋሕ ኢሉ። ዋላ ሓንቲ ክትቀብር ኣይከኣልናን። ሓንቲ ጅላድ ረኺብና ናይታ ጡብ፣ ንዓ ኹዒትና ቀቢርና። እቲ ካልእ ኣይተረኽበን? ኣይተረኽበን። ኣልጋተላ ኣብዚኣ ኣሎ፣ እሱ ድማ ተወንጭፉ ብሃፋ ነጢሩ ወፂኡ። ኣነ ነቲ ብሬን ከምዚ ገይረ ካብ ብተንሽንሲ ኣብ ሽምጠይ ምትኳስ እየ ዝፈቱ። ብኡ ገይረ ከምዚ ገይረ እንዳረሸረሽኮ፣ እዚኣ ድማ ልክዕ ከምቲ ናተይ ክትገብር ሓፍ ኢላ፣ ከም ገይረ ኣብ ሽምጢ ክትትኩስ ከላ ልክዕ ኣምሓራይ ብጎኒ ልክዕ ነዛ መዓናጣ እዚኣ ኣውፂእዋ፣ እዛ ሽምጣ እዚኣ ቆሪፅዋ። ሽዑ ክሕክሞ ከለኹስ፣ ዋይ ኣብርሃም፣ ናተይሲ ደሓን፣ ናይዚ ምስኪናይ ዕሸል ኢላኒ። እንታይ ዕሸል ኢላ ድማ ኣነ? ጥንሲ ኣለኒ ኢላኒ። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ቅድም ቀዳድም ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታና ብምቕዳም፣ ኣብ ኣሰር ሰዓብ ናይቲ ብዝተፈላለዩ ታሪኻዊ ትሕዝቶታትን ካልእ ምስኡ ዝተኣሳሰር ማሕበራዊ ትሕዝቶ ነምጽእ፣ ሎሚ ኣብ ሓደ ፍልይ ዝበለ ዛዕባ ኢና ከነተኩር። ዛዕባ ናይ ሎሚ ኣብቲ ዝሓለፈ ሓርነታዊ ቃልሲ ካብ ዝተሰርሑ ብዙሓት ታሪኻት እናጠቐስና፣ ማእከል ናይ ሎሚ ዕላልና ግን ኣብዛ ትከታተልዋ ዘለኹም ስእሊ ኢና ከነተኩር፣ ምስ ጋሻና ማለት እዩ። እዛ ታሪኻዊት ስእሊ እዚኣ ዝርዝር ሓበሬታኣ እንታይ ይመስል? እዞም ጀጋኑ እዚኦም ናይ ክንደይ ኣሃዱ እዮም? ህሉዋት ድዮም? ዝተሰውኡ ክንደይ ይኾኑ ካብዚኦም? ኣበይ ቦታ ተሳኢሉ ዝብል ዝርዝራት ናይቲ ታሪኽን ምስኡ ዝኸይድ ሓፈሻዊ ታሪኽን ከዕለና፣ ኣባል ናይዛ ስእሊ ዝኾነ ሓደ ተጋዳላይ ሒዝናልኩም ቀሪብና ኣለና። ብቐጥታ ናብኡ ከብለኩም ተኸታተልትና፣ ናብ ጋሻና ከብለኩም። ጋሻና እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ከመይ? እሞ ፈለማ ንተኸታተልትና ከም ዝሓበርናዮም ምሉእ ስምካን ድሕረ ባይታኻን ናይቲ ቃልሲ ክትሕብሮ እሞ ናብ ማእከል ናይቲ ዕላልና ክንኣቱ። እዋ፣ ኣነ ምሉእ ስመይ ኣብርሃም ክሰተ ይበሃል። እታ ሳጓ እኳ መሕጎል እያ ትበሃል ግን። እዋ። እዋ፣ ሕጂ ኣነ ኣብቲ ሰውራ 83 ተሰሊፈ፣ ኣብቲ ዝነበረ ኩነታት ድማ ብምሉኡ ኣብቲ መንግስቲ ዝጠልቦ ዘበለ ሰብ ብምሉኡ ተሳቲፍና፣ ተሳቲፈ። ሕጂ ምስዞም ክንዛረበሎም ደሊና ዘለና ግን ንሳቶም ታሪኽ ዕላል ብጣዕሚ ክስነዱ ዝግብኦም። ምኽንያቱ እዚኣቶም ዓበይቲ ጀጋኑ ጅግንነት ዝፈጸሙ እዮም። ብጣዕሚ ኣነ ሕጂ ናዚኦም ቅድሚ ሕጂ እውን ብዙሕ ይጽዕት ነይረ። እዚ ታሪኽ ንሕናሲ ንምንታይ እዩ እዚ 16 ክፍሊ ሰራዊት እዚሲ ብዙሕ ቅያ ዝገበረ፣ ብዙሕ ነገር ዝኣተወ እዩ። ዘይተዋግኣሉ ቦታስ ብዙሕ የለን። ሕጂሲ ንሕናሲ ክንስንድሲ እንታይ እዮም ኢለሲ ይሓስብ ነይረ። ምናልባት በቲ ሓደ ወገን ነቲ ታሪኽ ይፈርህዎ ነይሮም ይኾኑ። ነዚ ክትዝክሮ እውን ብጣዕሚ ብዙሕ እንታይ ሽሙ የድልየካ እዩ። ምኽንያቱ ኣስማቶም ክትፈልጥ፣ ኣበይ ከም ዝወደቑ ክትፈልጥ ብጣዕሚ ክብድ ይብል እዩ። ብዝኾነ ግን ክንጅምሮ እሞ እቶም ዝነፍዑ ድማ ከስፍሕዎ ተስፋ እገብር። ጽቡቕ ተጋዳላይ ኣብርሃም፣ ብቐንዱ እቲ ናትካ ብዙሕ ዝርዝራዊ ታሪኽ ኣለካ፣ ናትካ እውን ፍልይ ዝበለ ታሪኽ። እሱ ኣብ ካልእ እዋን ክንቅጽሎ ኢና። ሎሚ ግን ከምዚ ዘዕለልናዮም ተኸታተልና ኣብዛ ታሪኻዊ ስእሊ እዚኣ ኢና ከነዕልል እሞ፣ ሕጂ እውን ቅድሚ ናብኣ ምኻድና ኣበይ ተዓሊምካ? ኣነ 83 ምስ ወጻእካ። እወ፣ መጀመርታ ተኺልና ኣብ ዓራግ ኢና ተዓሊምና። መጀመርታ ሽዑ እቲ ተዓሊም ጀሚሩ፣ ኣብኣ ተዓሊምና፣ ካብኣ ድማ ናብ ብርጌድ 23 ኣብ ኣልጌን ተመዲበ። ምስ ምቋም ክፍለ ሰራዊት ከመይ ኣቢልካ ሽዑ? ምስ ምቋም ክፍለ ሰራዊት 44 23 ተኽሊት ምስ ገበረ ኣብ 84፣ ኣነ ተኺለ ኣብ 70 10 ተመዲበ። ኣብኣ ተመዲብና፣ ድሕሪኡ ኣብ ክፍለ ሰራዊት 16፣ 101 እንዳ 72 ክፍለ ሰራዊት ተኸሊጡ ስለ ዝተገብረ፣ እዚ ድማ ዳሕራይ እንዳ 70ን እንዳ 16ን ተባሂለን ድማ ኣብ ክልተ ተመቒለን። ክፍለ ሰራዊት 16 ኣቲኻ? ፍርቁ እንዳ 70 ናብ እንዳ 70 ተሪፉ፣ ፍርቁ ድማ ንእንዳ 16 መጺና። እቲ እንዳ 70፣ እንዳ 16፣ እንዳ 101 ድማ ከምኡ። ማለትሲ ተኸፋፊሉ እቲ ሰራዊትሲ ተኽሊጥ ገይሩ ተሓናፊጹ። ብኸምዚ ድማ ንሕና ካብኡ ተኸድና ኣብዚ ግንባር ባዶ እኩብ ዝበሃል ኢና ኣቲና። ካብኡ እውን ኣብቲ ከባቢ ቁሩብ ጸኒሕና። ድሕሪኡ እውን በዓል ታባ ሰማይ ቁሩብ ድፋዓት ሰሪሕና። ካብኡ እቲ ውድብ ንዓደርደ ክትጥቃዕ መደብ ግዲ ስለ ዘውፅአ፣ ንሕና ብእግርና ብወጀባ ገርና ተኺልና ሓመድ በልያ ገርና ናቕፋ ኣቲና። ኣብ ናቕፋ እዛ ስእሊ እዚኣ ሰሎሞን እዩ ዝበሃል፣ ምናልባት ድሪ ተጋጌ፣ ሰኣላይ ምሳና እውን ንዓደርደ ኣትዩ። ሽዑ። እወ፣ ምሳና ብጎንና ምሳና ኣትዩ። ኣብኣ ተሳኢልናያ። እዛ ስእሊ እዚኣ ከምዛ ትሪኣ ዘለኻ ብዙሕ ታሪኽ ዝሓቆፈት እያ። ኣዝዮም ንፉዓት ተዋጋእቲ ሰራዊት ድማ እዮም ኣብኣ እውን ከፊልና ኢና። ጽቡቕ፣ ኣብኣ ክመጸካ እየ። ተኸታተልትና፣ ንድሕረ ባይታ ኢለ ዝበልክዎ እዩ ዝኹሉ ዝጸንሐ። ሕጂ ብቐጥታ ናብታ ማእኸል ናይ ዕላልና ዝኾነት ታሪኻዊ ስእሊ ክንኣቱ። ተጋዳላይ ኣብርሃም፣ ተመሊሰካ። እዛ ስእሊ እዚኣ እናኽዝክር የሕነቕንቕ ኢልካኒ እቲ ፈለማ መዓልቲ ክንራኸብ። ኣፈናዊ ርክብ ጌርና ቅድሚ እዚ ሪል ኢንተርቪው ማለት እዩ፣ እዚ ቀጥታ ኢንተርቪው። እንታይ እዩ ዘሕነቕንቐካ ፈለማ እዛ ስእሊ እዚኣ ክትርኢ እንከለኻ? ኣነ ብዛ ስእሊ እዚኣ ክገርመካ፣ ዋላ ክወፍር ከለኹ ኩሉ ግዜ ኣብታ ትርኣሳ እየ። ክወፍር ከለኹ ከይረኣኽዎም ኣይወፍርን እየ። ብጣዕሚ እያ ትስምዓኒ፣ ምኽንያቱ ኩላ እታ ሓይለይሲ ምሳይ ዘላ ኮይኑ እዩ ትስምዓኒ። ብጣዕሚ ኩሎም ድማ ኣይረሳዕኹምን። ኣበይ ተወጊኦም፣ ኣበይ ወዲቖም ከማን ይፈልጦም። ዋላ እታ ተቐብርላ ይፈልጦም። ዋላ በስማቶም ክሳዕ ሕጂ ይዝክሮም። ስጋዕ ሕጂ ይዝክሮ እየ ብኣስማቶም፣ ምኽንያቱ ምስዚኦም ብጣዕሚ ጽቡቕ ህይወት ኢና ሓሊፍና። ናይ ብሓቂ ድማ ሓሊፎም፣ ንሕና ግን ከፊልና ድማ ፍርቂ ኣካላትና ድማ ወጺና። ነዚ ከነዘንቱ እውን በቒዕና። ድሕሪኡ እውን ወሊድና። ንሕና ንሓይሽ ካብዞም ብጾትና። እወ፣ ሽዑ እንታይ ኢልካ? እቲ ዋና ዘሕነቕነቐኒ ምኽንያት ካብዞም ኩሉ ኣብዛ ስእሊ ዘለውሲ ዳርጋ ዘለውስ ሓደ ርብዒ እውን ክብለካ ኣይኮንኩን። ካብዞም ሓይሊ ምልእቲ ህዝቢ ዘላ ሸሞንተ ሰባት እዮም ብህይወት ዘለና፣ ንስኻ ሓዊስካ ኢልካና። ልክዕ ኣበይ ተሳኢላ እዛ ስእሊ እዚኣ? እዚኣ ልክዕ ኣብ ናቕፋ፣ እዛ እታ ሩባ ቁጠባ ዝነበረት፣ እዛ ጽርይቲ ማይ ዘላታ። ናይ ናቕፋ፣ እታ መን ኢኻ ትብላ ኸ? ኣበይ ተሳኢላ ኢልካ? እዚኣ ኣብ እምባሎቃ ተሳኢላ። ኣብ እምባሎቃ ተሳኢላ፣ ኣብኣ ቁሩብ ሓደ ክልተ ቀነ ኸውን ጌርና፣ እሱ እውን ልምምድ ኢና ንገብር ነርና፣ ናይ ለይቲ ተኹሲ። ኣብኣ ልምምድ ፍርቅና ተጋደልቲ ንኸውን፣ ፍርቅና እውን ከምዚ ኣምሓሩ ኮንካሲ ትተሃጃጀም። ሕጂ ብዕረ ጌርካ ኢኻ ትጀፋፋዕ፣ ውሎ መዓት ዕረ ብኡታት ክስታይ ጌርና፣ ኣብኣ ጸኒሕና፣ ካብኣ ማካይን ተጻዒንና፣ ተኺልና፣ ሓስታና ጌርና፣ ሓሽሓሽ ተራኢና። እዚኣስ እምባሉቃ እያ እዛ ስእሊ እዚኣ? እወ፣ እዚኣ እምባሉቃ፣ ልክዕ ኣብታ እምባሉቃ። እቲ እዋን እንታይ እዋን ነይሩ? እቲ እዋን ከምዚ ቀውዒ ኸውን እዩ ኖ፣ ኖ፣ ይመስለኒ። ክብል ከለኹሲ ድሕሪ ቀትሪ ዶ ነይሩ? ናይ ንግሆ ዶ ነይሩ? ምሸት ድዩ ነይሩ? ኖ፣ ናይ ንግሆ እያ ነይራ፣ ርፍድ ምስ በለ። ሰዓት 7፣ 8 ኣቢላ ትኸውን፣ ናይ ንግሆ እያ። ምኽንያቱ በዚ ትሕቴና ማይ ጃሕጃሕ ኢልዎ ይኸይድ ኣሎ። ንሕና ድማ ብእግሪ ጎቦ ተጸጊዕና ኢና። ኣብኣ ተሳኢልና። ናይ ንግሆ እያ ነይራ። እዋ፣ እዚኣ ሕጂ፣ እዚኣ ናትና ናይታ ቀዳመይቲ ሓይሊ እያ፣ ናይ ካልኣይ ሓይሊ ኣሎ፣ ናይ ሳልሳይ ሓይሊ ኣሎ፣ ሰለስቲአን ሓይሊ ሲ ሽዓ ስኢሎምና። እዚአን ምስ ተሳኢልና ድማ ተኸድና ኣብታ ዓደርደ ኩናት ኣቲና። ንስኻ ኣበይ ኣለኻ ሓጂ ብርሃም? ኣነ ኣብዚኣ ኣለኹ ብሬን ሒዘ። እዚኣ ኣለኹ። ኣብዚኣ ኣለኹ ብሬን ሒዘ ኣብዚኣ። እዋ። እዚኣ ሃብቶም እዩ። እዚ ባንተ እዩ። እዚ ወዲ የማነ እዩ። እዚኣቶም፣ እዚ ኣብ ራራምሳ ተሰውኡ እዩ። ባንተ 88 ተሰውኡ እዩ። እዚ ድማ ኣብ ናቕፋ፣ ኣብ ናኹራ 87 ተሰውኡ እዩ። እዋ። ስሞም ዶ ሓበርካ? እዋ፣ እዚ ሃብቶም እዩ። እዚኦም ኣሽማቶም ከም እዚ ኣነ እዚኣ ዘለኹ፣ እዚ ወዲ ከፈላ እዩ። ኣብኣ እውን ሽዑ እታ እዚ ሃብቶም ክውጋእ ከሎ፣ እሱን ወዲ ማና፣ ወዲ ማና ተሰውኡ እዩ። መራሕ ጋንታ እዩ። እዝን እዝን ድማ ተወጊኦም ክልቲኦም። ሃብቶምን ወዲ ከፈላን ተወጊኦም። ሕጂ ብህይወት ኣለዉ ድዮም? ኖ፣ ኖ፣ እሶም ስውኣት እዮም። ኣበይ ተሰዊኦም? እዚ 87 ኣብ ናቕፋ። እዚ ግን ኣብ ደቀምሓረ ማለትሲ ኣትዩ እዩ። እዋ። ሓሚሙ ተሰዊኡ። እዋ። እንዳመልከትካሎም። እዚ ኸ? እዚ ጀን ወዳንጋ ዝበሃል ማእከልነት ሓይልና እዩ። እዋ። እዚ ኣብ እንዳ ክልተ ምስ ተቐየረ ኣብታ ጎልጅ ኣብኣ ድማ ተሰዊኡ 87። እዋ፣ እዚ ኸ? እዚ ጎጀ እዩ፣ መድፍዓጂ ኣርፒጂ እዩ። እዚ እውን ከምዛ ናተይ እግሩ ከፊሉ ዝኣተወ እዩ። እዚ ኣሎ ብህይወት ሕጂ? ኣለዉ ህይወት። ኣብዚ ወኪ ከባቢ እዩ ዘሎ። እዋ። ኣብ ዓዲ ኣትዩ። እዚ ወዲ ጥሮታ እዩ። እዋ። ዳዊት ትበሃል ወዲ ጥሮታ ኢና ንብሎ መብዛሕትኡ። እዚ ኣሎ ብህይወት። እዚ ኣበይ ኣሎ? ኣበይ ቦታ? ከረን ኣሎ። እዋ። ከረን እዩ ዘሎ። እዚ በርሀ ይበሃል ወይ ድማ ተርቢጽ። እዋ። በቲ ሓደ ወገን ድማ ኣነ ካብ ሮማ መጽየ ምሳኻትኩም እጋደል፣ ኣነ ወዲ ሮማ እየ እናበለ መብዛሕትኡ ብወዲ ሮማ ንብሎ። ግን በርሀ እዩ ዝበሃል። ኣበይ ተሰዊኡ? እዚ ዓደርደ ተሰዊኡ። ሓቂ ዲኻ ካብ ደገ መጺኡ ተሰሊፉ? ኖ፣ ኖ። እዋ፣ ሃገረ ሰብ እንዲ ኣብዚ ወኪ፣ ኣብዚ ኳዜን ዓዜን ይዓዱ። ፍሊጡ እዩ ማለት ከዋሃትመኩም እዩ ዘልዩ። እዋ፣ እቲ ዕላል ናይ ገድሊ ኩሉ ግዜ እንዳተጨረቅካ ኢኻ ትኸይድ። እዋ። ልክዕ ከምኣ ስታይ ገይርዋ። እዚ ኣኩሲ ኣብዛ ናይ ጉራዒ ተሰዊኡ። መዓስ? 90። እዋ። 91 ዛዛም ኩናት። እንዳ 70 ምስ ከደ እዩ ካባና፣ እዋ። እምበር ኣብታ ስእሊ እዩ ዘሎ እምበር ካባና እንዳ 70 ተቐይሩ፣ እቲ ተኸሊጥ ምስ ገበርና፣ እሱ እንዳ 70 ከይዱ፣ ንሕና እንዳ 16 ኢና ከይድና። ዘመልከትካሎም። እዋ። እዚ ባህታ ይበሃል። እዚ ድማ ኣብ ዓዲ ሃረም ተሰውኡ እዩ። እዚ ወዲ ፍስሓ ይበሃል። እታ ፍርቂ እግሩ ተቖሪጻ ኣብዛ ባርካ ኣሎ። ሰርሕ። ኣስመራ ኣሎ። ኣስመራ ኣሎ። እዚ ሽፍታ ይበሃል። ኣብ ቴስታ ተሰውኡ እዩ። እዚ ድማ፣ እዚ ወዲ ቀሺ ብልዕሊኡ ኣሎ። ኣብ ሓሬን ኣብታ ዝባን ተሰውኡ እዩ። እዚ እውን የናስ ኣብ 88 እዩ ተሰውኡ፣ ምልክት እዩ። ኣበይ ቦታ? ኣብዚ ከባቢ ኣፍዓበት ኣብኡ ተሰውኡ እዩ። ሕጂ ናብዚ ክንከይድ፣ እዚ ኣብርሃ ተስፋ ይበሃል፣ ደው ኢሉ ዘሎ። እዚ ድማ ኣብ ሓሬና፣ ጓል ሓሬና ዲሽካ ዝነበሮ ኣብኣ ተሰውኡ እዩ። ክንደይ ዓመተ ምህረት? 88። እዚ ዓንሰባ፣ እዚ እውን ኣብ ጀንገረን ናይ መጥቃዕቲ ናይ በዓል ጎንፈሎም ኣብኣ ተሰውኡ። እዚ ሽጉጥ ኣብ ዓደርደይ ተሰውኡ ምስ በዓል ተርቢጽ እዩ። እዚኣ ኣበባ ጀብጀብ ኣብ ጀንገረን፣ ምኽንያቱ እዛ ኣበባ ጀብ እዚኣ ምስ ሃርመት፣ እዚ ዓንሰባ እዚ ነዚኣ ከውፅእ፣ እሱ ድማ ተደጊሙ። ምኽንያቱ ብሬን ኣሲራሃሎም ነይራ። ዳሕራይ ንዓ ከውፅእ ተሰዊኡ? ንዓ ተሰዊኡ። መኖም? እዚ ዓንሰባ። ኣበይ ኣሎ እስከ? እዚኣ ኣሎ፣ እዚኣ። እዚስ? እዚ ሲ ነዚኣ ከውፅእ፣ እዚ ኣበባ ጀብጀብ እዚኣ ከውፅእ፣ እሱ ኣብ ኣስዋእ። ጀንገረን? እወ፣ ማለት እቲ ናይ ጎንፈሎ ብርባ ዓንሰባ ስጉሩ ዘሎ ናቱ ምትእስሳር እዩ። መዓት ዓመተ ምህረት? 88። እዚ ጓጉድ ኣብ መኒሃ ትብሎ እዩ ተሰዊኡ። ዓደርደ እሱ ምስ በዓል ተርቢጽ እዩ ተሰዊኡ። እዚ ኣለሀይበ ዘሎ። ኣሎ። እወ፣ እዚ ዓማ 88 ተሰዊኡ። እዚኣ ኣኽበረት ዕዳጋ ሓሙስ ኣላ፣ ሰንኪላ ኣላ። እወ። እዚ ተኽሊት ኣብዛ ዘዛሚ ኩናት ናይ ደቀምሓረ ተሰዊኡ። ሕጂ በዚኣ ጌርና ምስ ወረድና፣ እዚ ኢሳያስ ኣሎ። እዚ ኣበይ ይነብር ኣሎ? መኣዛ ኣብ ሓታት ኣሎ እሱ። ብዙሕ እንታይ ይገብረኒ። መኣዛ ትበሃል እዚኣ ድማ ልክዕ ኣብታ ምስ በዓል ኣበባ ጀብጀብ ኣብ ናይ ጀንገረን መጥቃዕቲ ኣብኣ ተሰዊኣ። እዚኣ ድጊቱ ዓዲ ዃላ ምስ ወረድካ እታ ከተማ መን እያ ትበሃል? እንዳ ገርግሽ? እንዳ ገርግሽ። ኣብ እንዳ ገርግሽ እዛ ድጊቱ ድማ ትስዋእ። እዚ ከም ኩናማ እዩ፣ ኣብ ዓዲ መን ሽሙ? ቋሓይን። ኣብ ቋሓይን ድማ እዚ ስዋእ ኣብታ ክሳድ ጉዋ። እዋ፣ እዚኣ መዓስ? 87 ኣጥቂዕና ነርና ኣብኡ። እዚኣ ጋል ንሜሪ የልሳ ትበሃል። ንሳ ድማ ኣብ ሩባ ዓንሰባ፣ ልክዕ ኣብታ ሩባ ዓንሰባ ኣብታ ገምገም ትስዋእ። እዚ ወዲ የማነ እዩ፣ ክፍላይ ሽሙ፣ ዓዲ ሓንስ ዓዱ። እዚ እውን ብጣዕሚ ንፉዕ መራሕ መስርዕ ተዋጋኢ ነይሩ። እዚ ድማ ኣብ ሮራ ምሳእ ተሰዊኡ። መዓስ? 88 ማለት እዩ። ሮራ ምሳእ ዝነበረ ምክልኻል እዩ። ኣብኡ ተሰዊኡ። ሕጂ መን ተሪፍና ኣሎ? ኣብ ማእኸል። ኣብ ማእኸል። እዚ ማእኸል እዮም ተሓዋዊሶም። እዚ ኣነ ኢለካ እንደ፣ እዚ ኩናማ እዩ። ኣነ ምስ ተሃረምኩ፣ ካብ ሮራ መሳዕ፣ ኣብ ዶሚን ተሃሪመ ደጀን ምስ ወረድኩ፣ ብድሕረይ ሓንቲ መዓልቲ ውዒሉ ብድሕሪኡ ተሰዊኡ። ብጣዕሚ ናይዚ ቆልዓ እዚ ወዲ 14 መፂኡ፣ ብጣዕሚ ኣነ የዕብዮ። ኣዝዩ ብጣዕሚ ንፉዕ፣ ንፉዕ ተኳሳይ ኮይኑለይ ነይሩ። ኣብ ሮራ መሳዕ ግን ኣብኣ ተሰዊኡ። እዚ ኣብ ቋሓይን እውን እዚ ተሰዊኡ፣ እዚ መን ኢኻ ትብሎ? ርእሶም ኣብ ባጽዕ ተሰዊኡ፣ መጥቃዕቲ ናይ ባጽዕ። እዚኣ ዘሎ ድማ መን ኢኻ ትብሎ እዩ? ተኽልያ። እዚ ዓዲ እኳ ከምዚ ኣነ እንታይ ድብለና ነይሩ ተኽልያ፣ ተጨረቓይ ክራር ሃርም ብጣዕሚ ንፉዕ እዩ። እንታይ ይብል ነይሩ መሰካ? ኣዴታትና ካታድራለ ሰዓት ርእየን እየን ምሳሕና ድህባና። ከማኻትኩም ካብ በረኻ ድመጽኹም ምሳኹም ክንጋደል እንዳደልማ እዚ ጨርቀልና ነይሩ። እዚ ድማ ወዲ ኣስመራ ድዩ ንስኻ ዋላ ጆኪ? ና፣ ና፣ ኣብዚ ወክል፣ ከምዚ ዳዕለሎ ገለ ዝሓተትኩሉ ሲ፣ ኣብዚ መን ኢኻ ትብል? ብላጅ ሕልም ዝሰርካ ዘሎ መን ይበሃል? ዓዲ ሰጉዶ። ዓዲ ሰጉዶ። ወዲ ዓዲ ሰጉዶ እዩ። ደቂ ኣስመራ ተመሲሎም ድላገጸልኩም ነይሮም እዮም ማለት። እወ፣ ሕጂ ና፣ ኮይና ኣዴታትና ሪኣ ምሳሕና ባዳ ኣብ በረኻ ኢሎም ብዙሕ ስታይ ገበርና ነይሩ። ጆክ ናይቲ ሰውራ። እወ፣ እቲ ናይ ሰውራ መዕለሊ ነይሩ። እሱ እውን ኣብ ኣፍዓበት ክንኣቱ ከለና ኣብኣ ተሰዊኡ። ቀመም ናይቲ ጉዕዞ ሰውራ እዩ ነይሩ። እወ፣ ብጣዕሚ። ዕርቃን እውን። እንዳተዋጋእኻ ክትጫረቕ፣ ኩሉ ነገር ስታይ ኣይገብረልካን እዩ። እዚኣ ጀሪካን ትበሃል። እዚኣ ድማ ኣልጋነሽ ይበሃላ። ክልቲኤን ኣብ ድፋዕ ጸላኢ እንዳተኸታተላ ከለዋ ኲናት እዩ ነይሩ። እዚ በዓል ታንኪ ኤልሳ ዳሕራይ ክትገልጾ እያ። ኣብ ክሳዱ ጋቢ ዝገበረ ታንኪ ዘዊሩ ተኺሉ እዩ ኣትዩና። ዳሕራይ እቲ ሻምብቆ ከምዚ ቅድም ኣቢልዋ። ተጠንቀቕ፣ ተጠንቀቕ እንዳለት ንዓና ፍልይ ኣቢሉ ንበዓል ንዓተን ልክዕ ሃሪምወን። ንዓተን ክልቲኤን እዚአን ይስዋ ኣልጋ ሓደ ግዜ ተሰዊአን? ክልቲኤን። ኣይነት እየን ንሰን? እዚኣ፣ እዛ ኣልጋነሽ ኣብዛ ርእሳ ቁርብ እያ፣ በዚ ርእሳ ኣትያ፣ እሳ ብምሉእ ኣካላታ ደሓን እያ፣ እሳ ብምሉእ ኣካላታ ጥራይ ርእሳ ተሃሪማ። እዛ ጀሪካን ግን እዛ ጅላድ ጡባ እዚኣ ጥራይ ኢና ቀቢርናያ። ተኻልኸ ኩሉ ስጋ ፋሕ ኢሉ ተበታቲኑ፣ ፍቕዳ ገረብ ተፋሕ ኢሉ። ዋላ ሓንቲ ክትቀብር ኣይከኣልናን። ሓንቲ ጅላድ ረኺብና ናይታ ጡብ ንዓ ኹዒትና ቀቢርና። ካልእ ኣይተረኽበን? ኣይተረኽበን። ኣልጋ ተላ ኣብዚ ኣሎ፣ እሱ ድማ ተወንጭፉ ብሃፋ ነጢሩ ወፂኡ፣ ሓደ እሱ ወፂኡ፣ ካብ ሰለስተ እዮም ነይሮም። እሱ እዚኣ ተኣሽሙላ። እሱ ኸ ደሓር ኣበይ ቀፂሉ ዶ? ናፅነት ርእዩ? እወ፣ ናፅነት ርእዩ። ኣብ ሳልሳይ ወራር ናይ ወያነ ግን ተሰዊኡ ኢሎምኒ። ኣብ ወራር ወያነ ተሰዊኡ? እወ፣ ወፂኡስ ተሰዊኡ። እዛ ኣብዛ መፅሓፍ ብዙሕ ምሳይ ዝትረኽ ዘሎ እሱ እዩ። ኣብ ወራር ወያነ ከም እንታይ ኮይኑ ኣትዩ ነይሩ? መራሕ ቦጠለን ኮይኑ ኣትዩ ተሰዊኡ ኢሎምኒ። እሱ ሕጂ ዝበሉኒ እምበር ብኣስታ ኣይኮነን። እዚ ግን ብኣካል ዝረኣኽዎም እየ ኣነ ዝዛረብ ዘለኹ። እዚኦም ኩሎም ብኣካል ዝረኣኹ? ብኣካል ዝረኣኽዎም እዮም፣ እወ። ሕጂ እዚ ርእሶም ምባሃል ንእሽተይ ቆልዓ ጠቒስካዮ እሱ? እታ ርእሶም ኣይተጠቕሰን። ኣይተጠቕሰን፣ ሕራይ። ኣብ ባጽዕ ተሰዊኡ እሱ። 90? እወ፣ እወ፣ 90። እዚ ስምኦን ይበሃል። እዚ ድማ ኣብ ኣፍዓበት ተሰዊኡ። እወ። እዚኣ በዓልቲ ቤተይ ኣዜብ ገብረኣብ ትበሃል። እዚኣ እውን ምስ ኣትያ ቆልዑት ከማን ወሊዳ፣ ሕጂ ግን ብመስዋእቲ ሓሊፋ እያ። ናጽነት ግን ሪኣ እያ? ናጽነት። በዓልቲ ቤትካ? እወ። ኣይነይቲ እያ እሳ? እዛ ኣብዚኣ ናሃለ እዚኣ። ኣብዚኣ ዘላ? እወ። እሳ ትረአ ቁርብ ኣላ። ተጋዳላይ ኣብርሃም ከሰተ፣ እታ መሕጎል እኳ ድፍር ኣይከነብላን ኢና ክሳብ ምስጢራ ከመይ ኢላ እያ ክሳብ ንፈልጥ። ተጋዳላይ ኣብርሃም፣ እዛ ስእሊ እዚኣ ትሕብረና ጸኒሕኻ። እወ። ኣዘዝቲ ሓይሊ ናይዚኣ በዓል መን ዝበሃል ነይሩ? ኣዛዚ ሓይሊ እዚ ወዲ ጆን ወዲ ዳንጋ ንብሎ። እዚ ኣብዚ ታሕቲ ዘሎ? እዚ ኣብዚኣ ዘሎ፣ እወ። እወ። እዚ ኣብዚኣ ዘሎ። ወዲ ጥሮታ ዲኻ ኢልካ? ኖ፣ ኖ፣ እዚ ወዲ ጥሮታ። እዚኦም ክልተ እዮም። ኣዘዝታ መነ መን ሕጂ ኢልካዮም? ጆን፣ እቲ ጆን ታሽሙ እንድያ ብዙሕ ብጆን ኢና ንፈልጦ። ወዲ ዳንጋ፣ ወዲ ዳንጋ ድማ ንብሎ ሳጎ። እወ። እቲ ድማ ወዲ ጥሮታ ወይ ድማ እዚ ዳዊት ይበሃሉ ክልቲኦም። ሕጂ ወዲ ጥሮታ ብህይወት ኣሎ ኢልካ? እሱ ብህይወት ወዲ ዳንጋ ካብ ጎልጅ ተሰውእ ኣብ ዝበልካና ጎልጅ ኢኻ። ተሰውእ እዩ፣ እወ። ጎልጅ። እወ። እዛ ስእሊ እዚኣ ምስ ተሰኣልኩማ ሽዑ፣ ናይ ንግሆ ሰዓት 7 ኣቢሉ ኮይኑ ኢልካና። እወ። እዛ ሓይሊ እዚኣ፣ ድሕሪ እዛ ስእሊ እዚኣ ዝገበረታ ንጥፈታት እንታይ ነይራ? ጉዕዞ ድዩ? ኲናት ድዩ ኣጋጢምዋ? ድፋዕ ድያ ክትሰርሕ ከይዳ? እንታይ ትዝክር? ድሕሪ እዛ ስእሊ እዚኣ ምስ ተወስደት ናበይ ኣበልኩም? እወ፣ ድሕሪ እዛ ስእሊ እዚኣ ምስ ተሰኣልና፣ ትኽ ኢልና ማኪና ተጻዒንና ካብ ናቕፋ ሓስታ ኢና ውዒልና። ካብ ሓስታ፣ ናይ ምሸት ምስ ኮነ፣ ምኽንያቱ ኩሉ ጉዕዞና ብነፈርቲ ከይሃርምኻስ ብለይቲ እዩ ጉዕዞና። እወ። ሕጂ ካብኣ ተበጊስና ሓሽሓሽ ኣቲና። ሓሽሓሽ ምስ ኣተና፣ እተን መካይን ክሓልፍ ስለ ዘይክእል፣ ካብኡ እውን ቀረባ እዩ ንዓደርደ። ናይ 3 ሰዓት ገለ መለ ክኸውን እዩ። ግምግም ቁልቁል ወሪድካ ትጎልጎል ኢኻ ትረኽቦ። ንዓደርደ ኣቲና፣ ኣብ ዓደርደ ክንኣቱ ከለና፣ ኩላ እቲ ኣሃዱ ሸሽታ ተዋሂብዋ። ንሕና ድማ ሽታና ተዋሂብና። ሕጂ ክንኣቱ ከለና፣ ልክዕ ኣብቲ ናይ መስመር ህጁም ክንበጽሕ ከለና፣ እታ ወርሒ ገለ ኮኾብ ኣትይዋ እዮም ድብልና ንሕና በቲ እንታይ ሽሙ፣ ምኽንያቱ ደም ዝግሕ ኢላ። በቃ ጸልሚቱ። እታ ልክዕ ብርሃን፣ እቲ ልክዕ ከም ጸሓይ በሪሁ ዝነበረ ኣብኡ ከሎ ሽዑ ጸልምት ኢሉ ከሎ፣ ኩሉ ወሰን ወሰና ደም ዝዒጉ፣ እታ ስታይሲ ደም ልብስ ኢላ ኣብኡ ከላ። ናብ ህጁም ክትኣትዉ ከለኹም? ናብ ህጁም ምስታ ገደምና። ዳሕራይ፣ እዋይ፣ እንታይ ፋልዳ ኢልና ኣለና፣ ኣቲና ከም ሓቂ፣ ግን ከምቲ ዝበልናዮ ኣብኡ ተዋጊና፣ ቁሩብ ጸኒሐን ብጣዕሚ ንዓተን ደምሲስናየን፣ ንሕና ጽርግያ ጽርግያ ጌርና ከድና። ዳሕራይ እዚኦም ዝብለካ ዘለኹ ይውግኡ፣ በዓል ወልዕ ዝበሃል መድፈዓጂ፣ በዓል ምዕቡል ዝበሃል ምኽትሉ ማለትሲ፣ ናቱ ተሰካሚ ሳንጣ ናይቲ ጥይት፣ ንሳቶም እውን ኣብታ ሕጂ ቤት ቁርሲ ገይራታ ዘላ ናይ ዓደርደ ቢንቶ ምሽ ኣላ፣ ኣብታ ጥቓ ቢንቶ ኣብኣ ቀቢርና። ተሰዊኦም? ተሰዊኦም። እዛ ፍጻመ እዚኣ ካብዛ ስእሊ እዚኣ ምስ ተሰኣልኩም ድሕሪ ክንደይ መዓልቲ ትኾን ኣላ? ድሕሪ ሓደ መዓልቲ። ድሕሪ ሓደ መዓልትስ ክትጓደል ጀሚራ እዛ እወ፣ ድሕሪ ሓደ መዓልቲ። ካብዛ ስእሊ እዚኣ? እወ፣ ምስ ኣተና እታ ሰብሲ ክትጎድል ጀሚራ። ምኽንያቱ፣ እቲ ኲናት ኣዝዩ እስታይ ኮነ፣ ናይ ጸላም ስለ ዝኾነ፣ ቁሩብ እስታይ ገይሩ፣ ናይ ከተማ ድማ ኮይኑ፣ ካልእ ግን ሓንቲ እስታይ እንታይ ነይራ መስለካ? ምስ ተቖጻጸርና ነቲ ቦታ፣ ሓንቲ ማኪና ነይራ፣ እዛ ኮካ ገለመለ ዝመልአት። ሕጂ ነተን ጸላኢ ምስ ጸረግናዮም ኣብኡ ኣነ ደይበ፣ ብላዕሊ ደይበ፣ ወዲ ፍስሓ፣ እዛ ኣበባ ጀብጀብ፣ ታንኪ ንብላ ኔርና፣ ንግስቲ እያ ሽማ። ሓደ ድማ ደብዓት ንብሎ ኔርና፣ መራሕ ጋንታ። ኣነ ብላዕሊ ኮይነ ኣውሪደሎም። ማለት ስኽሶ ጸልማት እዩ። እቲ ኲናት ድማ ቁሩብ ዝሕር እንታይ ኣውሪድካሎም? ካብ ተኾኳ ኣውሪደ፣ ካብ ዝባን ናይታ ማኪና። ኣብ ላዕሊ ኮይነ ኣውሪድ፣ ንኹሎም ምስ ኣጥሓስኮም፣ ኣምሓራይ ማዕድያ ሪኣኒ። ብኣርፒጂ ገይራ ልክዕ ስሒታትኒ። ካብኡ ነጢረ ናብቲ ብጸና ወዲቐ ትሕቲ ማኪና። እሞ እዚ ክንስከሞ ኣይንኽእልን፣ ከነዝልቕ፣ ኣብ ሰዓት 4 ኮይኑ ከነዝልቕ እዩ። ያላ ነቃጽላ፣ ሸውዓተ ቡምባ ኣቲናላ ምቅጻል ኣብያህና። ገዲፍናያ ከድና። ዳሕራይ ከቢብና ባንዳ ሰተና ከለና ንደብዓት በዚኣ ጥይት ተተኩሳ ልክዕ ኣብዚ ኣፍ ልቡ እዚኣ ተሃርሞ። ከቢብና ከለና ኮማንዲስ ድማ ምሳና ነይሩ። መራሒ ሓይሊ ነይሩ ሽዑ መጺና። ኣብኣ ከሎ ዘልሓጥ ኢሉ ወድቕ። ካብኡ መራሕ ጋንታይ ተሰኪምና ቁሩብ ናብቲ ገምገም ኪድ ምስ በልና ምስ ተሰወ ጒላ ዓባይ ንረክብ። ሕጂ ብዚኣ ፍሒርና ነእትዎ ብለና ኮማንዲስ፣ ሕራይ ኢልና ነታ ጒላ ኩዒትና ኩዒትና። ንመን ከተእትዎ? ነቲ ደብዓት ዝበሃል ነይሩ መራሕ ጋንታ ዝተሰዊእና። ካብዛ ስእሊ ዘሎ ማለት እዩ። ና፣ ኣብታ ሓንቲ ስእሊ ዘሎ፣ ኣብታ ሳልሰይቲ፣ ናይ ሳልሰይቲ ሓይሊ። ግን ኣብቲ ኲናት ተሓዋዊስና። እታ ከተማ ምስ ኣተናሲ ኩላ ተሓዋወስካ እዩ። እዚኣ ናይ ሓደ ሓይሊ ስለ ዝኾነት እዩ። እዚኣ ናይ ሓይልና ስለ ዝኾነ እምበር ኣብታ ሓንቲ ስእሊ ኣሎ እቲ ሰብቲ። ዳሕራይ ነታ ቦታ ኣብኣ ነቲ ፈልሖ፣ እቶም ፈልሖ ከክንገሊኦም ዝኾኑ ከምዚ መጋዝ ኣእዳውና ምኽዓት ከሊኦምና እንዳጨደድዎ ነዚ እንዳነኸሱ። ብዝኾነ ግን ኣብኡ ወቲፍናዮ። ወቲፍና ሓጹር ቁሩብ ከም ዝገርና ጭፍጭፍ ኣቢልና ዝኽረ ሰማእታት ተገብረልና ኮማንዲስ። ኣብ እንዳ ፍልሖ ወቲፍኩሞ? ኣብኡ ነታ ስታይ ስኹዒድናያ። ነታ ጒላ ስጋህ ኣቢልናስ ኣብኡ ወቲፍናዮ። ምኽንያቱ ክንኩዕት ኣይንኽእልን፣ ኣምሓራ ድማ የርክባና ኣለን። ድሮ እቲ ቦታ ገዲፍናዮ ኣለን ይመጻ ኣለዋ። ኣብኣ ወትፍ ኣቢልና ሓንሳእ ዝክረ ሰማእታት ገይሩ እንታይ ይብለና ሕጂ ኮማንዲስ፣ ስጋዕ ሕጂ እውን ኣይርስዓንን። እቶም ዘለዉ እውን ይዝክርዎ እዮም። በሉ ይብለና ኣሎ። ሃይ፣ እዚ ብጻይና ንሕና ከይከድናስ ድሮ ፍልሖ ጀሚሮሞ ኣለዉ። ንዓና እውን ክንኩዕት ከለናስ ኣእዳውና ወዲኦምና እዮም። ካብ ኩላህናሲ ሓደ ሰብሲ ናጽነት ክርኢ ኢሉ። ናጽነት ምስ ረኣየ ግን ተቓላጢፍኩም ነዚ ብፍልሖ ዝብላዕ ዘሎ ብጻይና ከነውጽኦ ኣለና ኢሉ። ሕራይ ኢልና፣ ባቃ ኩሉ ሰብ ሰሚዑ፣ ተሰሚዓትና፣ ከምኣ ጉዕዞና ቀጺልና። ዳሕራይ እዚ ኮማንዲስ ኣብ ባጽዕ ተሰዊኡ መራሕ ሓይሊ ምስ እንዳ 70 ከይዱ፣ ካባና እዩ ነይሩ ምሳና እንዳ 16፣ ብስታይ ናብኡ ከይዱ። ማለትሲ ይተኻላለጡ እዮም እቶም ሓለፍቲ ዝኸዱ መስታይ እዮም። ብኸምዚ እዚ ሰብ እዚ ንነብር ዳሕራይ ናጽነት ኮይኑ ከምታ ድበላ፣ ከምታ ድበላ ድማ ኣነን ወዲ ፍስሓን ኣቲና። ካብቶም ኣብታ ስታይ ነበርና፣ በዓል ኣበባ ጀብጀብ ተሰዊኦም፣ በዓል ተዓዘባ ተሰዊኦም እዮም። ሕጂ ገነት ትብላ ጋል ኣብዚ ምዝንጋዕ ናይ ኣሃዱና ነይርና፣ ድሕሪ ክንደይ ይሂ ትብለኒ። ኣንትስ ሓንቲ መብጽዓ ነይራትኒሲ ኣየተግበርክዋን። ለይትን መዓልትን ድማ ድቃስ ከሊኣትኒ። ኣነ ከይመጽእ ሰበይታ ሓሚማትኒ። ድሕሪኡ ድማ መይታ። ነቶም ቆልዑት ንመን ክገድፍ ኣብ ገዛ ዓጽዮምሲ ንኸረን ከመይ ኢለ ክገሽ እንዳልኩሲ ግዜ በሊዑ። ናብራ ኸኣ ውሒጡካ። እወ፣ እቲ ናብራ ውሒጡኒ። ሕጂ ግን ከምዚኣ ዝመሰለ ደብዓሲ ኣብ ዓደርዲ ቀቢርናዮ ኣለና እሞ፣ በጃኻ እንዶ ማኪና ብኡ ኣዳልውለይ እሞ፣ ኣነ በዚ ብኣውቶቡስ ክወርድ፣ እስኺ ኣብ ማኪና ኣዳሊኽለይ ጸኒሕኺ ፍራዛን ባዴላን ሒዝኪ ጽንሕኒ እሞ ካብታ ጉድጓድ ከነውጽኦ ብላ፣ ካብታ ጒላ። ኣብቲ ፍልሖ ዘእተኹም እወ፣ እቲ ፍልሖ ዘውጻናዮ። እዋእ ኢላ ሕጂ በቃ ደሓን ሕራይ ኢላኒ። ዳሕራይ ደዊለላ። ኣብዚ ባንኪ ናይ ከረን ጓል ሓብቱ ኣብኡ ትሰርሕ ኣላ ነጊረያሲ፣ በቃ ክትጽለል ደልያ፣ ንሓውነይ ነኮይ ዝፈልጥሲ ሰብ ተረኺቡ፣ ኣደይ ደኣ እሞ ብጓሂ መይታ፣ ወደይሲ ታሪኽ ዘይብሉ፣ ኣበይ ጠፊኡ፣ ዝነግረሉ ስኢኑ፣ ኢሎም ኩሎም ኢላሲ ብዙሕ እንድያ ትጭነቕ ነራ። እንቋዕ በቃ ጥራይ ኣምጽዮ ማኪና ክልምነነ ላንድ ክሩዘር ለሚና ጸናሕኒ። ኣነ ካብዚ ለይቲ ነተን ቆልዑት እያ ተሓተ ብለይቲ ከይደ እንዳ ኣውቶቡስ ከይደ፣ ከይደ ንበይነይ። ካብዚኣ ከረን ከይደ። ኣብ ከረን ከይድና፣ እሳ እውን ኣዳልያትለይ ጸኒሓ፣ ማኪና ኣብኣ ጸኒሑ ውርድ ምስ በልኩ ኣጸኒሖምኒ፣ ተጻዒና ተኸልና ዓደርዲ ከይድና። ተኸለ እታ ቦታ ረኺብናያ። እንታይ ግን የጊኻን? ኣይገገኽዋን። እንታይ ግን ኣጋጢሙ፣ እቲያ ገምገም ሩባ ስለ ዝነበረት፣ እቲ ሳይት ተሸርሺራ፣ ተሸርሺራ፣ ሜትሮ ትኸውን ጥራይ ካራ ትመስል ጸኒሓትና። እቲ ኣስከሬን ድየሎ ጸኒሕና። እታ ጎቦ ተኹጀት ግን፣ ባታ ጒላ ግን፣ እታ ኣሰር ረኺብና፣ ኣብዚኣ ኢና እሞ ቀቢርና ነርና። እሞ ሕጂ እዚ እቲ ዓቢ ጒላ ነይሩ። እዚ ማይ ተበጽቢጹ፣ ተበጽቢጹ፣ 30 ዓመት ተወዲኡ። እምበር ኣብዚኣ ቀቢርና ኢልና፣ ኣብኣ ዝክረ ሰማእታት ጌርና ነዚ ኣስከሬን ኣይጸንሐን። ኣይጸንሐን። እቲያ ጋል ሓብቱ ኣበኽያ፣ ኖ፣ ኣይትብከይ፣ ዝኾነ ጅግና ስራሕ ዝሰርሐ እዩ። ድብከይ ኣይኮነን። ንሕናሲ ከምዚ ኢሉ መብጽዓ ኢልና፣ እሱ ተሰዊኡ እዩ። ሕጂ ኣነ ድማ ንዓኡ መብጽዓ ከተግብር ኢለ እየ መጽየ እምበሪ፣ እዚ ሲ ደብ ክብሉና ኣጆኺ ገለ መለ ኢልና ኣባቢልና ማኪናና ተጻዒንና ንኸረንና መጺና። ንስኻ ግን ሕድርኻ ተግቢርካ። እወ፣ በቃ፣ ሽዑ ናይ ብሓቂ ዕግበት ተሰማዓኒ፣ ከምኡ ተሰሚዕኒ ይፈልጥኒ። ምኽንያቱ ኩሉ ግዜ ገለ ናይ ተጋደልቲ ፊልም ክርኢ ከለኹ ሲ እሱ ይረኣየኒ። ወይ ዝወዲ እዚ ሲ ይብል ነይረ። ብዝኾነ ግን ከምታ ዝበልናያ እቲያ ሕድረይ ገይረ እቲያ ኣስከሬን ኣይጸንሐን። ወላ በሊዖም ይኾኑ እቶም ፍልሖ ሲ በሊዖም ይኾኑ። ንምንታይ ገጂፍ እቲ ርእሶም በላሕቲ እዮም፣ ልክዕ ከምዚ መቐስ እዮም ክርትም ደበሉኻ። ሕጂ ወላ ሓንቲ ረኽብናን ኣብ ቁርበ ባዴላ ፋሕቲረ ግን ኣብኡ ከሎ ናይቲ ለስለስታ ገለ ስታይ ድኹም ከምዚ ድኹዕ ተቐይሩ ቦኽቦኽ ቦኽቦኽ ኢሉ ጸኒሕኒ። መድሓና ረማ ኢልና ካብኣ ተታሒዝና ከረን መጺና። ሕደር ኢለ እንኳ ብዙሕ ለሚና ንሳ ብጣዕሚ በኽያ። ደሓን ክመጸኪ እየ ኣይጠልመክን እየ ገለ ኢለ፣ ግን ምስቲ ናብራ ድማ ብጣዕሚ ስእኒ ባዚኣ ኣነ ሕድርኻ ግን ፈጺምካ። ነስመራ መጽየ፣ እሳተን ድማ ተሪፈን። ተኸታተልትና፣ ኣዚሮ ዚን ታሪኽ እዩ፣ ከምዚ ተጋዳላይ ኣብርሃም ከሰተ ዝገልጾ ዘሎ። ተጋዳላይ ህዝባዊ ግንባር ብህይወቱ እንከሎ ሽግር፣ መከራ፣ ኲናት፣ ጽምኢ፣ ጥሜት ምስ ተሰውኦ እውን ክንዲ እቲ ንቡር መስዋእቲ ሓመድ ድበ እውን ዝረክብ ኣብ ፍልሖ፣ ኣብ ፈቐዶ ኩርናዓትን ስንጭሮታትን ናይዛ ሃገር እዩ ዋጋ እንዳኸፈለ እናተቐብረ ሓሊፉ እዚ ነስተማቕሮ ናጽነት ጋህዲ ኮይኑ። ምስ ተሰውኡ እውን ናብቶም በላዕተኛ ፍልሖ። ዝገርም ታሪኽ እዩ ተኸታተልትና። እዚ ኢለ ናብ ማእኸል ናይ ታሪኽና ክመልሰኩም ናብታ ስእልን ተጋዳላይ ኣብርሃምን። ተጋዳላይ ኣብርሃም ነዚ ስእሊ እዚ ብዝርዝር ክትገልጸልና ጸኒሕካ። ካልእ ምስቲ ዓንቶይ ተኣሳሲሩ ዝኸይድ ፍሉይ ነገራት እንታይ ብልጭ ይብለካ? ኩሉ ግዜ ኣብ ልዕሊ መደቀሰይ ኣላ ኢልካኒ እሞ። ኣነ ካብዚ ኩሎም እዚኦም ተኣሽሙ ብጣዕሚ ኩሎም እዮም ዝስምዑኒ። ምኽንያቱ እዞም ኩሎም እዚኦም ዋላ ሓደ ሰብ ኣይወለደን፣ እዚኣቶም ከይወለዱ እዮም ተሰዊኦም። እዞም ኩሎም ተሰውኡ። በቃ እዞም ኣብዚ ዘለውስ ዋላ ሓደ ቆልዓ መዘከርታ የብሎምን። ብጣዕሚ እዮም ኣነ ስታይ ድሓስብ። ነቶም ደቀይ ኣብኡ ክፃወቱ ከለዉ ነዚኦም ክርኢ ከለኹ፣ ኣህ፣ እዚኦም ሲ ከመይ ከም ወለዱ ኢለስ ኣነ ይስምዓኒ ከም ሰብ። ኩሉ ግዜ እውን ክወፍር ከለኹ፣ ምኽንያቱ እዚኣሲ ዋላ ዝኾነ ሰብ ከይወስደለይሲ ኣብታ ትርኣሰይ ዘልዕለለይ እውን ኣይፈትን እየ። ምኽንያቱ ብጣዕሚ እየ እንተኣሽሙ ይፈትዎም እየ ብጣዕሚ። እዚኦም በላሕቲ ተዋጋእቲ እዮም። ብጣዕሚ ግድን ሓላፊ ዝእዝዘካ ኣይኮነን። ንስኻ ብመረፅካዮ በቲ ድማዕሉ መንገዲ ኢኻ ስታይ ትገብር። ሕጂ ብጣዕሚ ኣብዚኣ እውን ኣላ ምልእተ። ረሲዐያ ነይረ እዛ ምልእተ እዚኣ። እሳ እውን ኣብታ ናይ ጀንገረን ኣብኣ እያ ተሰዊኣ። እዛ ጓል እዚኣ ቦምባ እንዳደርበየት እያ። የሳ እውን ኣብ ዘላ እሳ ረድዮ ሒዛ ነይራ። ዳሕራይ እንኪ እዛ በሬነይ ተቐበሊ ናብዚ ገጽ ክትተኩሲ ኣነ ቦምባ ክድርብየ ኢለ ናብኣ ንዓ ክረድእ ኢለ ቦምባ ሒዘ ደርብየ፣ ግን ኣብቲ ከናለ ተረፋቲታ ምስ ጸናሐትኒ ጥራይ ኢደይ ወጺና። ዳሕራይ መን ተራፋቲታ ጸኒሓ? እዛ ምልእተ። እዚኣ? እወ፣ እዚኣ። ብጣዕሚ፣ ብጣዕሚ ንፍዕቲ ንበይና እያ በቃ ትራጋረግ። ምኽንያቱስ ብድሕሬና ታንክታት ብጎላጎል ስለ ዝተጠወየና ዱማታት ነይረን ናብአን ስለ ዘበላ ንሕና ድማ ንውሽጢ ስለ ዝኣተና ክንወፅእ ኣለና፣ ምኽንያቱ ከይንቕርደን። ሕጂ ኣብዚ ቁሩብ ብጣዕሚ ናይ ባዕልናታ ይስምዓካ። ማለትሲ ብጣዕሚ እንታይ እሞ ክትብሎም ኢኻ፣ ናይዚኣቶምሲ ታሪኾምሲ ክትገልጾ እውን ብጣዕሚ ይኸብደካ እዩ። ምኽንያቱ ንስኻ ክጎዩ ጎዩ ዝኽእሉ ክወራወሩ ጸኒሖም በጥ ይብሉ በቃ። ተሓዘን እንታይ እሞ ግን ደሓን የዕሪፉ እጃሙ ፈጺሙ እንዳልካ ድማ ንስኻ ናብኡ ኢኻ ትኣቱ ትጽበ ኢኻ ዘለኻ። ምኽንያቱሲ ኣዝዩ መሪር እዩ ነይሩ ብሓቂ ዘረባ። እዚ ኣብ ኤርትራ ዝተገብረ ኲናት በቃ ዘይተሳተፎ እዚ ኣሃዱ እዚ የለን። በቃ ኣብ ዝኾነ ሓተተኒ ዝበዝሕ እዚ ነይሩ። ግድን እዚ ኩሉ ኣለዎ። ብኸምዚ በቃ እዚ ኩሉ እዚ ናልካ ነበር ኮይና። ካልእ ዘይርስዓካ ከምስኡ? ብኸመይ? ናይ ደቂ ኣንስትዮና እወ፣ እዚ እንታይ ይመስለካ? ብጣዕሚ ደቂ ኣንስትዮ ናህና ልክዕ ኣናብር እየን። ብጣዕሚ ንፉዓት እየን። ካብዘን ኣብዚኣ ዘለዋ? ካብዘን ኣብዚ ዘለዋ፣ ኩለን ዘን ኣብዚ ዘለዋ ካብ ሕድሕድ ዝበላለጻ እየን። ምኽንያቱ ቦምባ ደርብያ፣ ናይ ሽምጢ ትኩሳ፣ እዚኣ መኣዛ እዚኣ፣ ኣነ ኣብታ ዝባን ናይ ምስ ወጻና፣ ሕጂ ከም ቁልቁል ኮይኑስ ሃዲመናኒ። ኣነ ነቲ ብሬን ከምዚ ገይረ ካብ ብተንሽንሲ ኣብ ሽምጠይ ምትኳስ እየ ዝፈቱ። ይቐትል ድማ እየ ብጣዕሚ። ብኡ ገይረ ከምዚ ገይረ እንዳረሸረሽኩ፣ እዚኣ ድማ ልክዕ ከምቲ ናተይ ክትገብር ሓፍ ኢላ፣ ከምኡ ገይራ ኣብ ሽምጢ ክትትኩስ ከላ ልክዕ ኣምሓራይ ብጎኒ ልክዕ ነዛ መዓናጣ እዚኣ ኣውፂእዋ። እዛ ሽምጣ እዚኣ ቆሪፅዋ። በዚ በቃ እቲ መዓናጣ ወፂኡ፣ ዳሕራይ ከም ዝዕለለኒ ሽዑ ክሕክማ ከለኹስ፣ ዋይ ኣብርሃም፣ ናተይሲ ደሓን ናይዚ ምስኪናይ ዕሸል ኢላሃኒ። እንታይ ዕሸል ኢለ ድማ ኣነ? ጥንሲ ኣለኒ ኢላሃኒ። በቃ ሕጂ በዚ ከምዚ እግሩ መስል ጎለጭ ኢሉ፣ ግን እቲ መዓናጡ ዶ እቲ ስብሒ ክርዳእኒ ኣይከኣለን። እግሪ እዩ ናይቲ ቆልዓ መስል ክንዲዚኣ ትኸውን ቅልቅል ኢሉ። ነፀላ ገይረ ዕጥቕ ኣቢለ ንሕክምና ተሰኪሞማ ከይዶም ኣብታ እንዳ ቦጠለኒ፣ ሰበይቲ ሓኪም እያ ነይራ፣ ኣብታ እንዳ ቦጠለኒ እሳ እውን ናብቲ እንዳ በርጌድ ሒዛታ ክትከይድ ከላ ኣብ መንገዲ ኣዜብ ማይ ኣስትይኒ፣ ኣዜብ ማይ ኣስትይኒ፣ ምስዋ ኣይተርፈኒን ግን ብማይ ጽምኣይ ከይመውትሲ በጃኺ እንዶ ማይ ኣስትይኒ፣ ጎረረይ ነቒጸ ገለ ኢላ ብጣዕሚ ሓቃ ድማ ማይ ደም ተኸይድካ ብጣዕሚ ማይ ኢኻ ስታይ ትገብር። ከምኡ እንዳለታ ቁሩብ ኪድ ምስ በሉ ተሰዊኣ። ሕጂ ክሳብ እሳ ዝበልካያ? እወ፣ ክሳብ መን ስማ? እዚኣ መኣዛ። ኣበይ ኣላ እሳ? መኣዛ ኣብዚኣ ኣላ ናልካ። እዚኣ ናልካ፣ እዚኣ ናልካ። ሕጂ ምስ ከደት ድሕሪ ክንደይ ስዋ ኣላ ካብኣ? ዋ፣ ዳርጋ ካባና ንጓይ እንድያ ከይዳ። ኣብኡ ምስ ከደት እንዳበጠሉና ኣደናጉዮም ምዃኑ። ካብኡ ኒኖ ንሕና ኣይንፈልጦን ኢና ጥራይ፣ ንሕና ኣብቲ ኲናት ኢና እምበር፣ እቲ ብድሕሪ ዝግበር ብዙሕ ንዓና ስታይ ኣይኮነን። እሳ ግን ኣብኡ ኣብፂሖማ ምስ ከዱ፣ እቶም ውጉኣት፣ ይሄ ኣዜብ ኢለያ፣ ወይ ኣብርሃም፣ ኣነ ሓንቲ ተጉህየኒሲ፣ ዋላ ሕጂ እዚ ከነዕልል ከለና፣ ንመኣዛሲ፣ ምስዋኣ ደይተርፋሲ፣ ማይ ኣስያ እንተትኸውንሲ፣ ከመይ ጽቡቕ ነይሩ ኢላሃኒ። እሞ ኣውዶ መን እንድያ፣ ከመይ ገይራ ተርፋስ? ትስዋእ እንድያ ነይራ፣ ግን እታ ጎረራሳ ጥልል ኣቢላ ደይተሰወአት እምበር፣ ዋላ ሓንቲ ኢላ፣ በቃ ብጣዕሚ ብኣ ትሓዝን ነይራ። በቃ ንዓ ቀቢሮማ፣ ዳሕራይ ተመሊሶም። እቲ ናጽላ ሕጂ ምስ ርኤኻዮ፣ ምስ ተሃርመት፣ ምስ ዳህሰስካያስ፣ እወ፣ እወ። ገለ ነገር ተቐልቂሉ ርኢኻ? እወ፣ ሕጂ እሳ ድማ፣ እሳ እያ እኮ ከምኡ ኢላሃኒ፣ ኣብርሃም፣ ናተይሲ ደሓን ኢላሃኒ። ናይዚ ዕሸል ሓንቲ ነገር ዘይፈልጥ ብላሽ ኢላሃኒ። እንታይ ድኸውን ዕሸል ኢለ፣ ጥንሲ ኣለኒ ኢላሃኒ። እወ። እሞ ከምዚ ከለኪ ደኣ ገለ ኢለስ፣ ኖ፣ ኖ፣ ማለትሲ፣ ኣይነግራን እየን። ኣነ ሕጂ ሰበይተይ ክሳብ 7 ወርሒ ምሳና ተጓዒዛ። ክነግር እየ ተኢለ፣ እወ፣ ቡምባ ክፍጅር እየ ትብለኒ። ካብ ቡምባ ትፍጅርሲ ኣብቲ ጸላኢ ባዕሉ ይቕተላ ኢለ ድማ ስኢለ ከይድ ነይራ። ኣብዛ ስእሊ እውን ኣላ? ኣላ፣ ኣብዛ ስእሊ ኣብዚኣ ኣላ። ኣበይ ኣላ? ኣብዚኣ ናሃልካ። ተኸታተልትና፣ እቲ ቃልሲ ኣዝዩ ረዚን ቃልሲ እዩ። ካብኡ ናብኡ ድማ፣ ደቂ ኣንስትዮና ዝሓለፍኦ ቃልሲ ብጣዕሚ ጽንኩር ኩነት እዩ። ሰንኪ ኣንክል እውን እቲ ኣብ ውሽጠን ዘሎ ናጽላ እውን፣ ሒዘን ክቃለሳ፣ ላዕልን ታሕትን ክብላ፣ ክዋግኣ፣ ድፋዓት ክሰርሓ፣ ካብ ብጾተን ንኸይተርፋ ዝገብርኦ ዝነበራ መስዋእቲ እዩ። ካልእ እውን ተኸታተልትና ኣብዛ ስእሊ ሓንቲ ፍሉይ ምስጢር ታሪኽ ደቂ ኣንስትዮና ካብ ኣምጻኹ፣ ኣብዚ ኣስማት ብዘየገድስ፣ ደሓን ካብዘን ኣብዚኣ ዘለዋ ደቂ ኣንስትዮና፣ ኣብቲ ጽዕጹዕ ኲናት፣ ከምዚ ኣቐዲሙ ዘዕለለኒ ኣብርሃም እየ ዝጠቅስ ዘለኹ፣ ንግዚኡ ተዝልቕ ኢኻ ዋላ ውግኣትካ ስውኣትካ ከይልዓልካ ንግዚኡ ንደቃይቕ እዩ ተጋዳላይ እምበር ተመሊሱ ኩሉ እዩ ዘልዕል። ምስ ተደፍኡ እዞም ተጋደልቲ ናብዚኣ ዘለዉ፣ ጸላኢ ንግዚኡ ምስ ተቋጻጸራ እታ ድፋዕ ነቶም ስውኣት ምስ ረኸቦም፣ ንሓንቲ ጓል ኣንስተይቲ ኣብዛ ስእሊ ዘላ፣ ማዕረ ክንደይ ኣንጻር ሰብ ዘይኮኑ ተጋደልትና ዝዋግኡ ዝነበሩ፣ ኣንጻር ዘይባህርያውያን ካልኦት ነገራት፣ ሰባት ተባሂሎም ካልእ ምስሊ ዝሓዙ ይዋግኡ ከም ዝነበሩ ዘረጋግጽ፣ ነዛ ስውእቲ ተጋደልትና ተጋሲሶማ። ሓደ ክልተ ከይኮኑ ድማ ልዕሊ ሰለስተ ኣርባዕተ ከም ዝተጋሰስዋ እዩ ዝግለጽ። ብዝኾነ ነቲ ክፍኣት ናይ ጸላእትና ንምግላጽ ደምጸናዮ እምበር፣ ስውእሲ ስውእ እዩ፣ ታሪኹ ሰሪሑ ዝሓለፈ ዝሓለፈት እያ። ዋላ ሓንቲ። እዚ ኢለ ግን ናብ ኣብርሃም ክመልሰኩም ተኸታተልትና። ኣብርሃም፣ ኣብዚ እዚ ሕጂ ማዕረ ክንደይ እቲ ቃልሲ ንጹህ ምንባሩ ዘረጋግጽ፣ ካብዞም ኩሎም ኣብዚኣ ዘለውስ ኣበይ ዓዶም ኣውራጅኦም ነፍሲ ወከፎም ገለጾም ተትብሎ ኣይምገለጽካዮም። ትርፉ ኤርትራውነት ጥራይ። እወ፣ ብጣዕሚ እሱ እዩ ድማ እቲ ምስጢር ናይቲ ውድብ። ነን ዓዱ ነቲ ሽሙ ከማን ኣይትፈልጦን ኢኻን። ኣነ ሕጂ በጀካ ብመሕጎል ኣብርሃም ዝፈልጠኒ ነበረን። ኣብዚ ምስ መጻና ኢና እቲ ኣብርሃም ማዕቢላ። ስማቶም እውን ደሓር ኢኻ ሓታቲትካዮም፣ እወ። ብሳጎኦም ኢኻ ትፈልጦም። ብሳጎኦም፣ መብዛሕቶም ብሳጎኦም ኢኻ ትፈልጦም። ሕጂ ድሕሪ ናጽነት ኢኻ ስማቶም ሓቲትካ ከም ዝበልካ። እወ፣ ኖ፣ ኖ፣ ኣነ ብፈልጦም ነይረ፣ እንዴቶም ዝፈልጦም ምሳይ ዝነበሩ። ንገሊኦም፣ እወ፣ ኩሎም ንገሊኦም፣ ኣይኮኑን። ንኩሎም ኣይትፈልጦምን ኢኻን። ሕጂ መብዛሕቶም ኣብዚ ዘለዉ ማእከል ዘለዉ፣ ንሳቶም ሕጂ፣ ሓደ ሓደ ደሪጎም ከም በዓል ኩናማ፣ እዚ ኣድም ኩናማ፣ በርቶም ኮለት ብጣዕሚ እቲ ሽሞምሲ ኢድሪስ መሓመድ፣ ኢድሪስ መሓመድ፣ ከምኡ ዓይነት ዝተሓዋወሰ እዩ። ኣየናይ መን ክትብሎሲ ቁሩብ የጸግመካ። ካበይ መጺኡ ግን ትፈልጦ ነገር የለን። ካብዚ እዚ በጀካ፣ ምቅላስ ጥራይ በቃ። በጀካ ኤርትራውነትካ ካልእ ዝሓተካ ወይ ድማ ካልእ ኣበይ ዓዱ በየናይ ኣይትፈልጦን ኢኻን። ኣብ ጎንኻ ኣሎ፣ ንስኻ ቦምባ ውርውር፣ ንስኻ ቃለስ፣ ኩሉ ህይወት ድማ ብሓንሳእ ሰላም ትነብር። እዚ ብጣዕሚ እቲ ናይ ገድሊ እቲ መቐረት ዝነበሮ ኣብቲ ሓይልታት እዚ እዩ። እቲ መስዋእቲ እኳ ብብዝሒ ይሃልዎ እምበሪ ብጣዕሚ ህይወት ከምዚ ከምኡ የለን። ምኽንያቱ፣ ኩልኻ መሳቲ ኢኻ፣ ኩልኻ ኣዋልድካን ኣወዳትካን ሓደ ኢኻ፣ ብሓንሳብ ሓንቲ ክሹፍ ኢኻ ትድቅስ። ዋላ ሓንቲ ትገብሮ ነገር የለን። እቲ ስምዒት ዝበሃል ኣይትፈልጦን ኢኻን፣ ሞይቱ እዩ ከሎ። ምኽንያቱ ጥራይ ሃገራውነት ጥራይ ድጉየካ እምበሪ፣ እዚ ኣበይ ዓድኻ፣ እዚ ከመይ ኢኻ፣ እንታይ ኢኻ፣ እዚ ፍጹም ከምኡ ዝበሃል። ኣነ ጋል ታደሰ፣ ካብታ ደሴ ድፈልጣ እምበሪ፣ ዓዳ ኣበይ ምዃኑ፣ እንታይ ምዃኑ ኣነ ኣይፈልጣን እየ ሕጂ። ዋላ ሕጂ እውን ኣይፈልጣን እየ ዓዳ። ሕጂ እሳ እውን ንዓይ ጥራይ ትፈልጥ እምበሪ፣ ዓደይ ኣበይ ምዃኑ በየን መፂአ ኣይትፈልጥን እያ። እቲ ብፃይነት ሕውነት ግን ካልእ ዓይነት እዩ። ክገርመካ፣ ዳሕራይ ደኣ ክትገልፆ እያ ባዕላ እምበሪ፣ ኣነ ኣውደምን ምስ ተሃረምኩ፣ የሳ ባዕላ ኣብ ሕክምና፣ በዚ ኢንፊጅን በዚ ድማ ደም እንዳተዋሃብኩ ከለኹ፣ እዚ ናይ ፍረ ነብሰይ ብብዝሒ እቶም ፃፀ ካብቲ ሳግላ ዝወረዱ ብምሉኦም ኣብኡ ሽፍሽፍ ኢሎም ንዓሲ ቆጥቂጦም ወዲኦምኒ። የልሳ፣ ንዒ፣ የልሳ ተበልኩዋ፣ እዚኣ ድማ ከይትርእዮስ ከም ዝከድ ኣቲ ስሕብ ኣበልዮ እሞ ከም ዝገር ክንገፎ ኢለ እያ። ስሒባ ነጊፋ፣ ዳሕራይ ምስ ሓኪም ዳይራ ኮይና? ና ንምልክት እንድያ ነይራ፣ ግን ምሳና ኣብቲ ኲናት ምሳና ትኣቱ። ትዋሳእ፣ እዋ። ትዋሳእ። ኣነ ታሪመ ስለ ዝነበርኩ ግን ኣጋጣሚ ኣብኡ ወሪዳ ነይራ። ሕጂ ጸራሪጋቶ። ጽንኩር ኩነት ዝፈጠሮ እዩ እዚ። እወ፣ ዳሕራይ፣ ስምዒ እንደ ኢላ ምስ ሓውኹ ካብ ድፋዕ ምስ ተመለስኩ። በቲኽክያ እኮ ከይገደፍክለን። ኣነስ ቁሩብ ትንክፍ ኣቢልክስ ንገፍለይ ተልኩስ ስሒብኪ መዚዝክያ ኢልናስ ብዙሕ ንጨርቃ። ጨርቃ ተጋዳላይ ንኸይተርፍ እዩ ኻስ። ከይተርፍ። ኣብ ዘረባኻ ተጋዳላይ ኣብርሃም፣ እዚ ከምዚ ዓይነት ኣተሃናንጻ ኩለንትናኻ ረሲዕኻ ብእኩብ ከም ትሓስብ ዝገብር ዝነበረ ሓይሊ ናይቲ ውድብ ኣብቲ እዋን ዝነበረ፣ እቲ መሰረቱ ካብ ምንታይ እዩ ትብል? ከምዚ ዓይነት ኣተሃናንጻ፣ እወ፣ ብሓባር ክትሓስብ፣ ኣብ ሓደ ቁራዕ በሲልካ፣ ሃገራውነት ጥራሕ ተላቢስካ ንሓንቲ ኤርትራ ክትቃለስን ክትሓስብን ምኽኣል ዝነበረ ሰረተ እምነት ምንጩን መንቀሊኡን ካበይ እዩ ትብል? እወ፣ እንታይ መስለካ፣ እቲ ውድብ ብመሰረቱ ክብገስ ከሎ ቀኒዑ ተበጊሱ እዩ፣ እቲ ህዝቢ እውን ስዒብዎ እዩ። እምበር ቅድሚኡ ዝተባህለ ሓርነት እንድያ ጀሚሮሞ ነይሮም። ግን እቲ ኣተሃናንጻ ምረት ናይቲ መግዛእቲ፣ እቲ ህዝቢ ኣብዚ ይቕተል ይሕረድ ስለ ዝነበረ፣ ምረት ናይ መግዛእቲ ስለ ዝመረሮ፣ እቲ ህዝቢ ሓደ ሰሚሩ ድማ ነዚ ኣሽሓት ወተሃደራት ኢትዮጵያ ኣብ ሳሕል ኣውሪዱ ድማ ከም ዝቕተል ከም ዝማረኽን ገይርዎ። እዚ ሕጂ እቲ ጽንዓት ነቲ ምረት መግዛእቲ ደኣ እዩ እምበሪ፣ ዋላ ሓንቲ ንስኻሲ ከይበላዕኻ ትውዕል፣ ከይሰተኻ ትሓድር፣ እንደገና ሰለስተ ትገብር ምግቢ ዝበሃል ከይበላዕኻ። ነዚ ኩሉ እዚሲ እቲ ምረት ናይቲ መግዛእቲ ዘምጽኦ እዩ። ምኽንያቱ ንሕና ከለና ኤርትራ ስለምንታይ ተዘሚታ ትነብር? ንሕና ንምንታይ ደቃ ዘይንስዋእ ኢሉ እዚ ኩሉ መንእሰይ ሆ ኢሉ ልክዕ ድማ ዕላምኡ ሃሪሙ ኣስመራ ኣቲና። እሱ እዩ እምበር እቲ ኣብኡ ዝነበረ ዋላ ንክትገልጾ እውን ብጣዕሚ እዩ ዝኸብደካ። ምኽንያቱ እቲ ኲናት መሪር እዩ። ትውጋእ፣ ቁስላ ከይሓወኻ ናብቲ ሕክምና ኢኻ ትምለስ። ካብቲ ዝገርመካ ሕጂ እቲ ምድግጋምሲ በዚሑ እዩ። በቃ እንታይ እሞ እቲ ኲናት ትኣቱ፣ ትውጋእ፣ ትምለስ፣ በቃ እቲ ህይወት እሱ እዩ። ካልእ ህይወት ዘሎ ኮይኑ ኣይስምዓካን እዩ። ከምዚ እንታይ እሞ ክትብሎ ኢኻ ማለትሲ። ሕጂ ምስኣ እተኣሳስር እንታይ ንምባል እየ፣ ካብ ፈቐዶ ኩርናዓት መጺኡ በበይኑ ደረጃታት ደርብታትን ዘለዎ ሸቃላይ፣ ሓረስታይ፣ ተመሃራይ፣ ምሁር ናብቲ ሰውራ ይስለፍ እሞ ብሓንቲ ሓሳብ ድማ ይኸይድ። እወ። ሕጂ እቲ ናይ ህዝባዊ ግንባር ዝነበረ ፍሉይ ኣተሃናንጻ እንድዩ። ኣብቲ ናይ ህዝባዊ ግንባር ሓይሊ እንዳኣተኻ እቲ ትቃለሰሉ ዝነበርካ ውድብ ብዓብዩ ሃገር ዝኾነ እንታይ ትብል? ህዝባዊ ግንባር ብኸመይ ትገልጾ? ህዝባዊ ግንባር ዳርጋ መልኣኽ ተበልኩ ካብቲ እዋን እቲ ይግናን ኣይኮንኩን። ምኽንያቱ ሲ ደውጾን ደእቶን ፈሊጡ ብጣዕሚ በዓል ኣሜሪካ እንድዮም ስልጡናት፣ በዓል ሩስያ እንድዮም ስልጡናት፣ ኣማኸርቶም ከይተረፉ ናይ ኲናት ኣብ በዓል ኣፍዓበት ህዝባዊ ግንባር እኮ እዩ ማሪኽዎም። እቲ ሸቃላይ፣ ሓረስታይ፣ እቲ ገባራይ እሱ እኮ እዩ ብረት ዓጢቑ ነዞም ስልጡናት ናይ ስትራተጂ ሓንፀፅቲ እቲ ዘይተማህረ ነቲ ብልሓት ናቶም እንዳሰበረ እዚ ዓወታት እዚ ዝጭብጥ ነበረ። እቲ ኒሕ ኤርትራዊ እዩ። ካልእ ዋላ ሓንቲ ስታይ ክትገብረሉ ኣይከኣልን እዩ። ምኽንያቱ ከምዝን ከምዝን ብጸሎት ወይ ድማ ብዝገሃበኒ ኢልካ ኣይኮንካን እቲ መንእሰይሲ ወፊሩ፣ ክስዋእ ኢሉ ወፊሩ፣ ልክዕ ነቲ መስዋእቲ ድማ ብልክዕ ድማ ፍጹማ ነይሩ። ንዝተራቐቐ ጽዋራሲ ንቕሓት እዩ ስዒሩ እዩ በቃ ክትብል ከለኻ። ብንቕሓት እዚ ኩሉ መድፍዕ ኣምጺኦም፣ እዚ ኩሉ ናፓል ኣምጺኦም፣ እቲ ዝኸፍአ ናፓል ኣብ ላዕሊ ከም ማይ ሸረብረብ እንዳለ ዘቃጽል እዩ። ነቲ ኣእማን እዩ ዘቃጽል፣ ነንሰብ። ገሊኡ ክንደይ ብጾትና ይቃጸሉ፣ ኡይ እንዳበሉ እዮም ዝቃጸሉ። ኣጋጣሚ ተረኺብካሲ ከምኡ እዩ። ሕጂ ነዚ እዩ በዲሁ ተጋዳላይ፣ ነዚ እዩ በዲሁ። ክዳን የብሉ፣ ጫማ የብሉ። በቃ እቲ ጫማታት ተትሪኦ ኣርባዕተ ሓሙሽተ ግዜ ተለጋጊቡ፣ ስኢሉ እግሪ ገመል እዩ ዝመስል። በቃ ግን የኺደና ነይሩ። ነዚ ምረት እዚ ኩሉ ሰጊርዎ እዩ። ተዓዊትና ድማ ናይ ብሓቂ። ምኽንያቱ እቲ ዝወፈርናዮ ኣብ መዓልቡ ምብጻሕና ንሕና ዕጉብ እየ ኣነ ብወገነይ። ናጻ ኤርትራ ፈይዱ። በቃ፣ እቲ ናጻ ኤርትራ ምርካብናሲ፣ በቃ፣ ሕጂ ዓለም ዝበለት ትበል። ካብዞም ኣብዛ ስእሊ ዘለዉ ብጭርቃኖም ዝፍለጡ ፍሉያት ሰባት ሙቐት ዝኾንዎ ዝነበሩ ነቲ ሓይሊ በዓል መን ትዝክር ኣብዚ? እዋ ሕጂ እዚኦም ኩላቶም ኩሎም ተጫረቕቲ እዮም። ኣብ ኲናት ክትኣቱ እንዳሳዕካ ትኣቱ። እንታይ ኣታ ዓሻ ዲኻ ናብ ሞት እንዳኸድካ ገለ እዮም ድብሉኻ። ግን ብጣዕሚ ኣብኡ ጭርቃን ንኹሉ ስታይ እንዳገበርካ ክትኸይድ እምበር እስቶን እስቶን ክትብሎም ኣይከኣልን። ኩሎም እዚኦም ብጣዕሚ ንፉዓት እዮም። ኣብ ኲናት ንፉዓት እዮም፣ ተጫረቕቲ እዮም። በቃ እንዳተዋጋእካሲ ዋይ ጠቕሊላ ወዲቓ እንዳልካ ክትኸይድ ዋላ ሓንቲ ስታይሲ ኣይኮነን። ሕጂ ኣብኡ ዝነበረ ብጣዕሚ ማለት ተኸታተልትና ትማል እውን ክንራኸብ ከለና ቀዲምና ምስ ኣብርሃም ኣምጽኣ ዶ ኸውን ክብሎ ዝጸናሕኩ ነጥቢ እዩ ምጽእዋ ዘሎ። ሕጂ ናይ ሽዑ ዝነበረ ተጋዳላይ ህዝባዊ ግንባር እናተሓጎሰ ዝስዋእ ተጋዳላይ ነይሩ ኢልና። ንመስዋእትስ እናተሓጎሰ ዕላማ ዝሰረቱ ሓያል መትከላዊ እምነት እዩ ዘንቅሎ ነዚ ኩሉ። ተኸታተልቲ ኤርትርያን ሜድያ ኔትወርክ ነዚ ፍጻሜታት እዚ ናይ ታሪኽን ስእልታትን ኣብዚ ዘሎ እና ክትርእይዎ፣ ሰባት ጥራሕ ደይኮንኩም ትርእዩ ዘለኹም፣ ታሪኽ ኢኹም ተንብቡ ዘለኹም። ርድኣና ኣለዎ ከሎ። ናብ ኣብርሃም መሊሰ እንታይ ክሓቶ? ኣብርሃም፣ እዚ ስእሊ እዚ ኩሎም ወዶም ጓሎም ኣብ ዘለዉ ተጋደልቲ ፍሉይ ነገር እንታይ ትዝክር ኢለካሲ ቁሩብ ጠቒስካልና ኔርካ እሞ፣ ምስኡ ተኣሳሲሩ ዝኸይድ ግን ኣብቲ ብቕድሚ ትማል ክንራኸብ ገለ ኢልካኒ ኔርካ። ገሊኦምስ ብፍርቂ ኣካላቶም እዮም እኳ ኣብዚ ምሳና ዘለዉ ብስእልስ ዝጋደሉ ነይሮም፣ ክጠቕሶም ይኽእል እየ ኢልካኒ እሞ፣ እታ ሓቀኛ ቃለ መጠይቕ ድማ ንገብራ ኣለና። እስከ እንታይ እዋ፣ ጽቡቕ። እዚኣቶም ከምዚ መብዛሕትኦም ማለትሲ ስንኩላን እዮም። ጥይት ዘይተሃርመ ወይ ድማ ዘይተወግአ ሰብሲ የብልናን ኣብዚ። እዞም ኣብዚኣ ዘለዉ። እዞም ኣብዚኣ ዘለዉ። ወዲ ፍስሓ ፍርቂ እግሩ ቆራጺ እዚ ኣብዚኣ ዘሎ እዩ። ፍርቂ እግሩ ክትብል ከመይ? እዚኣ፣ እዚ እግሩ እዚሲ፣ እዚኣ ፍርቂ እዚ ከምዚ ኢላ ዓባይ ጥራይ ተሪፋ እምበር፣ እቲ ስጉምዕ ኢሉ ኸይዱ። ተጎሊሙ። ተጎሊሙ። ከምኡ ኢሉ ከሎ ቃለስ ነይሩ ሓይልታት? ከምኡ ከሎ ይቃለስ ነይሩ እዚ ሰብ። ኣይ ናይ እሱ? እዚ ኣብዚኣ ናልካ ተወልደ ፍስሓ ይበሃል። እዚ ኣብ ክፍልታት ምስ ተቖርጸ ንክፍልታት ተመዲቡ ነይሩ። ካብ ክፍልታት ግን ባሕሪ ነጋሽ ባዕሉ ብኢደ ዋኒኑ ካብቲ ክፍልታት መጺኡ ናባና ተጸሚርና። ብድሌቱ? ብድሌቱ ንበይኑ ኣብ ሓደ ጎቦ ስለ ክዋጋእ መሊስዎ እዩ። እሱ ኣብ ደጀን እዩ ነይሩ። ካብኡ መሊቑ እዩ መጺኡ ባዕሉ ብረት ሒዙ ንበይኑ ኣብቲ ጎንና እንታይ ዶ ኾነ ጽሉል ዳ እዩ እዚ ቅድሚት ንበይኑ ድዋጋእ ደሎ እንታይ ዶ ኾንካ ተባሂሉ ከምዚ ኢለ፣ ከምዚ ኢለ። ዳሕራይ እቲ ሽሙን ሽም ኣቡን ባዕላቶም ማእከልነት ሓይልታት ጽሒፎም ምሳና ኣብቲ ኲናት ቀጺሉ። ስጋዕ ሕጂ እውን ብኣይ ወዲእዋ። ብሓንቲ እግሩ ሓንካስ እንዳለ። እዚ ድማ ተወልደ መድህን፣ እዚ እውን እታ እግሩ ሓጻር እያ። ሓጻር ከላይ መራሕ ሓይሊ እዩ። ምስ ወዲ ዳንጋ ክልቲኦም ማእከልነት ሓይሊ እዮም። ኣይ ናይ እሱ ዝበልከ? እዚ ኣብዚኣ ዘሎ። እዋ። ተወልደ ብርሃን፣ ተወልደ መድህን። እዚ እውን እታ እግሩ ሓጻር እያ። ብሓጻራ ከላ ጠልፈፍ እንዳለ ምሳና ጋደል ነይሩ። ኩሉ ድማ ኣብ ኩሉ ዕዉት ድማ ስራሕ ይሰርሕ ነይሩ። ከምኡ ኢሉ ከሎ ነቲ ኩሉ ብድሆታት ጉዕዞ እዚ ኩሉ በቃ ይምክቶ ነይሩ። ምሳና ድማ ነዊሕ እዋን ተጋዲሉ። መወዳእታ ኸዓ ናጽነት ከይዳ ተሰዊኡ። ኖ፣ ኖ፣ ናጽነት ምስ ተሰዊኡ፣ እወ። ርእሱ። እወ፣ ግን ቀልጢፉ ተሰዊኡ። እወ። ካልእ ኸ? ካልኦት ብዙሕ እንታይ ሽሙ እቲ ምዝካር ኣሎ እንዲ ቦትኡ። ኩላ ግን ዝተተፈ የለን። ባንተ ናልካ እዚ ባንተ እዚ ብጣዕሚ ማሕራሕ ጋንታ ናይ ኣዝዩ ሓያል እዩ። በቃ ንዓይንና ሃብቶምሲ ካብቶም ንሕና ክልቴና ውዑያትን ኣዚና ነታ ጋንታስ ንህውኻ ነይርና። ቁሩብና ደሓን ነይርና። ጉብዝና ነይርና። ዳሕራይ እዚ በትሪ ሒዙ ክንበልዕ ከለና ሓንሳእ እንድሕር በሊዕና እታ ካልኣይቲ እታ ሃሰስ ኣይትብልን ኢኻን። ቀልጢፍና ኢና እንታይ ሽሙ ሕጂ እዚ በበይንና ማኣድናሲ ኣነ ብታ ሓንቲ፣ እቲ ብታ ሓንቲ እዩ ዝገብረና ነይሩ። ብጣዕሚ እንታይ ስለ ዝኾንኩም? ማለት ነታ ጋንታ ንሃስያ ነርና። ገሊኦም ነይሮም ንኣሽቱ ኣዝዮም በቃ ዳርጋ ኸይር ክብሉ ክለስ ውድኦም ነይሩ። ሕጂ ምስ ከምዚ ዳርጋ ጭርቃን እያ። ሕፃነቲ ራሕባ ሒዝካዮ ትሃድም። በቃ ገልታዕታዕ ትበሃል። ኣብቲ መንገዲ እንዳበላዕካ ገሊኦም ብደንጎላ ብድሕሪኻ ድስቑኻ። ግን ንኹሉ እንዳተፃወርካዮ ዝተባስታይ ትዕወተላ ኢኻ። እዚ ባንተ እዚ ሕጂ እዚ ክልቲኡ እዚ ተቆሪፁ ብቆረፁ ከሎ ደንባው ከሎ እዩ ምሳና ኣጋደል ነይሩ። ኢዱ ድዩ? የእዳዉ። ኢዱ ደንባው ከሎ ቃለስ ነይሩ። ይቃለስ ነይሩ። ኣብቲ ቃልሲ ተሃሪሙ እቲ ኢዱ። እወ፣ ኣብ ቃልሲ ተሃሪሙ፣ ድሕሪኡ 88 ተሰዊኡ። ኣበይ? ኣብዚ ከባቢ ከረን። እዋ። ተሰዊኡ። ከምኡ እዩ ዘሎ እቲ ናቶም ዝኽርታትሲ ብጣዕሚ ነቲ ሓደ ክትገልጾ ተደሊኻስ እቲ ሓደ ድማ ኣብቲ ማዕሪኡ ይመጸልካ። ዋላ ሓንቲ ስታይሲ እንታይ ሽሙ ገብረካ ሓቂ ብጣዕሚ። እንታይ ተንኪፍና ዓንቶይ ዝበልካ ኣብርሃም፣ ኣብዛ ስእሊ ምርኩስ ጌርካ ዳርጋ ካብዞም ኩሎም ኣብዚ ተሳኢሎም ዘለዉ ጀጋኑ ተጋደልቲ ሲ ብውላድ መልክዕ ምስ ትርእዮምን ዳርጋ የብሎምን ኩሎም ክትብለና ጸኒሕካ። ንትርፈቶም ሸሞንተ ሸውዓተ ዘለኹም ብህይወት። እወ። እዚ እውን ናይ ባዕሉ ዝተናኽፈካ ውሽጣዊ ታሪኽ ኣሎ እሞ፣ እስኻ እውን ንባዕልኻ ካብቲ ኩሉ መግሃር ናይቲ ጉዕዞ ታሪኽ ተረፍ ኮይንካ፣ ማልስ ኮይንካ ዘለኻ፣ ክንደይ ዝኣክል መጓእትታት ኣለካ? እዋ፣ ሕጂ ማለትሲ እቲ ክዳን ተኸዲነ እምበር ኣውፅኤ ተተርእየካ እሞ፣ ምኽንያቱ እዚ ሰለስተ ርብዒ በቲ ብመውጋእቲ ሰዓሊ እዩ። ብሓንቲ ርብዒ እየ ዝኸይድ ዘለኹ ከም ሓቂ። ምኽንያቱ እዛ እግረይ እዚኣ ተሰይራ፣ እዚኣ ድማ በዛ ኣትዩ ድማ በዚ ድማ እዚ ናይ ፈርሲ ዳንጋይ ተሃሪሙ፣ እዚ መዓናጠይ ሰለስተ ግዜ ተሃሪሙ፣ በዛ ኣትዩ ዓንዲ ሕቖይ ተሃሪሙ፣ እዚ እደወይ እዚ ብምሉእ እዚ ግምዕ ኢሉ ከይዱ። ሕጂ ሲ ዳርጋ እቲ ሓደ እዚ ጎኒ እዚ ሲ ዓይኒ እዩ። ማህረምቲ ሲ ብዙሕ እዋን ተወጊኣ ከም ሓቂ። ማለት ሲ ከምኡ ድማ ነይሩ እቲ ኩነታት ድማ። ምኽንያቱ ኩናት ኣቲኻ ሲ እቲ ናይ ዕድል ነገር እዩ እምበሪ እንታይ ሽሙ ኣይኮነን። ማለት ሲ በሊዕኻ ነፊዕኻ ኣይኮነን፣ ናይ ዕድል እዩ እምበር እቲ ገሊኣ ብሓንቲ ትካረጅ ነይራ። ንሕና ግን ብዙሕ ተኸትኪትና ግን ስጋዕ ሕጂ ሰለይ ንብል ኣለና። ተኸታተልትና፣ ሕጂ እውን ምስዚ ብርሃም ዝብሎ ዘሎ እንታይ የዘኻኽረኒ ኣሎ? ኩሉ ግዜ እውን ደጋግማ ጥቕሲ እያ። ንተጋዳላይ ህዝባዊ ግንባር ኣይትበልዎ ደሓን ደሓን፣ ገንጽልዎ ክዳን በሰላ ኣሎ ብዝባን ትብልሲ ብልክዕ ኣብ ኣብርሃም ብቕድሚ ትማል ምስ ኣርኣየኒ እቲ ኩሉ ኣካላቱ ገናጺሉ፣ ዘይተተናኹሐ ዘይተበጉለ፣ ገሊኡ ብጓል፣ ዓሚቕ ብጓል ኣለዎ ኣብዚ ኣካላቱ። እግርኻ እውን ኣብርሃምስ ህራም እያ ጥራይ ኢልካያ እሞ፣ መስለኒ ባምቡላ ኢኻ ጌርካላ ዘለኻ። እዋ፣ ኮፍ ምስ በልካስ ከምዚ በዓል ምሉእ እዋ። ሓውር ትመስል። እዋ፣ ቆራጽ ዶ መስለኒ። እዋ፣ እዚኣ እግረይ ተቖሪጻ፣ እዚ ናይ እግረይ ክቑረጽ፣ የማናይቲ እግረይ ዳርጋ ተቖሪጻ። ሕጂ ብባምቡላ እየ ዝኸይድ። እዚ ክቑረጽ ከለኹ ኣብዚ ርእሲ ዓዲ ግራት ኣውሊዕ ዝበሃል ዓባይ ዳዕሮ ኣላ። መጀመርታ ንበይነይ ሓሊፈ ነይረ። ቦምባን ኣርብጅን ብሬናትን፣ ምኽንያቱ ጥይት ወዲእና ስለ ዝነበርና፣ ኣብኡ ክንዋጋእ ምሉእ ለይቲ ስለ ዝሓደርና፣ ካብኡ ኣምጺኤ ነታ ብሬነይ ዝኸውን። እንደገና ወዲ ተኽለ መርሓይለይ ነይሩ። እሱ እውን ካበይ ደኣ ኣምጺእካዮ ኢሉኒ፣ ከምዚ ኢሉ ኣብዚ ውሽጢ ኣትየ። እሞ እዚ ፈንጂታት ኣሎ መን እቶ ኢልካ? እሞ ሕጂ መሊቑ ኣትየ፣ ዋላ ሓንቲ ኣይረኸብኩን፣ ግን ሬሳ መሊኡ እዩ። ዳርጋ እቲ ከናለስ ብምሉእ መሊኡ እዩ። ምሉእ ለይቲ ካብቲ ከናለ መዋግእ ስኢንና። ሬሳ ክትብል ናይ ጸላኢ? ናይ ጸላኢ ሬሳ ሕሱም ትርኢቱ በቃ ኣይገደፍናሉን። ምኽንያቱ ንሕና ካብ ከረን ኢና መጺና፣ ረዳት ኢና መጺና። እንዳ 52 ነቲ ከባቢ ሒዞሞ ክሳብ ብሕንቆ ተቓላሲሶም ኣብኡ ዝተሰውኡ ተጋደልትን ኣምሓራይን ብሓንሳእ ተጠማጢሞም እቲ ከናለሲ ሰብ እዩ መሊኡ ጸኒሕና። ኣበይ እዚ? ኣብ ግራት ኣውሊዕ። ሰሜናዊ ባሕሪ። ሰሜናዊ ባሕሪ። ሕጂ ንሕና እቲ ደፊእዎም ንማይ ውዑይ ተገምጊሙ ጸኒሕና። ንሕና ብቐትሪ ምድሪ ንመጀመርታ ብህዝባዊ ግንባር ብማኪናሲ በጀካ ካብ ሰዓት 6 ምሉእ ለይቲ ክኸዳ ድሓድራ፣ ኣብታ ግዜ እቲኣ ግን ፋዱስ ተጻዒድና ተኺልና ናይ ምሸት ሰዓት 3 ሲ ኣብታ ኩናት ኣቲና። እተን ማኪናሲ ባቃ ዋላ ነፈርቲ ህረመን ቀልጢፍ ጥራይ ኮይኑ። እቲ ትእዛዝ ሲ ከምኡ ቀልጢፍ ኮይኑ ብቐትሪ ምድሪ ንሕና ዎ ኢሎም ምስ ሓንቲ ኣላ እንዳልና ኣቲና። ልክዕ እቲ ኩናት ኣብኡ ጸኒሕና፣ እቶም ኣብኡ ጸኒሕና፣ እዝን እዝን ብጣዕሚ ከምዚ 18 እዩ ኣስመራ ዝቐኒ፣ ሕጂ በዚ ጠሓሒስዎም እዩ ወሪዱ። ነብሲ ወከፍ ድማ 600 ኣብዛ ጅቦም ሰልዲ ጸኒሕና። ምኽንያቱ ኣብ ባጽዕ ከይዶም ንኽቆርሱ። ናይዞም ወተሃደራት? ቁርሶም እወ፣ ቁርሶም ካብ ኣስመራ ተበጊሶም ባጽዕ ቁርሶም ምዃኑ፣ እዚ ድራሮም ምዃኑ፣ ኩሉ እዚ መግለጺ ተገይሩሎም እዩ። እሳቶም እውን ብኸምኡ እዮም እስታይ መጺኦም። ነቲ ኣሃዱ ሃስዮሞ ኣውሪዶሞ ጸኒሖምና። ንሕና ግን ሓድሽ ሓይሊ ስለ ዝመጻና፣ በቃ ኩሉ ዲሽቃ በሎ፣ ማሽንጋን በሎ፣ እቲ ቢተን በሎ፣ እቲ ናህና ኣጽዋር ምሳና ዝነበረ፣ ኣብቲ ጎቦ ኣጸጊዕና ምስ ጸፋዕናዮም ህድማ ኮይኖም፣ ካብኡ ተታሒዝና ዝባን ወጺና። ከባቢ ግራት ኣውሊዕ ብምሉኡ ሒዝናያ፣ እታ ማይ ባዕልና ተቖጻጺርናያ። ጸላኢ ዋላ ሓንቲ ፈልከት ከም ዘይብል ጌርና ተቖጻጺርናያ። ሽዓ ኢኻ ትህረም ዘለኻ? ኣብዚ ግዜ እዚ ሽዑ እታ እግረይ ትህረም። ኣብ ምዝዛም ናይታ ኲናት? እወ። እታ ኲናት ምስ ተወዲኡ ኣብ ወጋሕታ ከምጽእ ከለኹ ፈንጂ ረኺባትኒ፣ ፈንጂ ተቖሪጻ እግረይ። ከምዚ ንሪኣ ዘለና የማነይቲ መሓውርካ እያ እወ፣ የማነይቲ ተቖሪጻ ኣላ። እወ፣ ሕጂ እቲ ታሪኽሲ ከምኡ ብጣዕሚ ኣብኡታት ብዙሓት ብጾትና ተሰዊኦም፣ በዓል ታደሰ ዝበሃል ማእከልነት ጋንታ፣ ካልኦት እውን በዓል ወዲ ሓዘ ዝበሃሉ ማእከልነት ጋንታ። ኣብቲ ስታይሲ ቁሩብ ብርትዕ ኢሉ ነይሩ፣ ግን እቲ ተጋዳላይ ብተዓጻጻፊ እንዳገበረ ነቲ ጸላኢ፣ ምኽንያቱ ዓፋፉን ኣሎ፣ ኣግራብ ኣሎ፣ ሰሜናዊ ባሕሪ ብጣዕሚ ስታይ ንኹሉ ግን ጸፋፊዕና ንጸላኢ እቲ ቦታና ናይ ቀደም ሒዞሞ ዝነበሩ ኣብኡ ሒዝና ድሕሪኡ ካብቲ ውትድርና ዓለም ካብዚኣ እየ ድፍለ። ትእለ ካብ ሓይልታት? ካብ ሓይልታት ካብዚኣ ትእለ እምበር መዋእለይ ሓይልታት እየ ነይረ። ኣብ ዘረባኻ ተጋዳላይ ኣብርሃም፣ 83 ተሰሊፍካ ናብቲ ቃልሲ፣ እዚ ኩሉ ጽንኩር ኩነት ሓሊፍካ፣ ናጽነት ክተርፎ ናይ ኣዋርሕ ሕቶ እውን ተሪፍሉ ዝበሃለሉ ዝነበረ እዋን፣ ከምዚ ኢልካ ሰንኪልካ ካብ መሳርዕ፣ እትፈትዎ መሳርዕ ናይ ሓይልታት ክትፍለ እንከለኻ ዝነበረ ስምዒታት ከመይ ትገልጾ? እወ፣ ልክዕ። ናጽነት ኣይጸንሐትን። ኣብ ድሮ ናጽነት ኢኻ ድሮ ናጽነት ናይ ብሓቂ ኣነ ሽዑ ተሰሚዓትኒ። ንስምዐይ ተኺለ ንባጽዕ ወሪደ፣ ኣብ ባጽዕ ግድምባ ኣብ ማይ ውዑይ ቆራሪጾማ መስለኒ። ኣነ ክሳብ ሽዑ ደላ እዩ ዝመስለኒ ነይሩ። ዳሕራይ ካብኡ ሃለዋት ስለ ዘጥፋኹ ንባጽዕ ከድና፣ ኣብ ባጽዕ ሕክምና ኣብቲ ርእሲ ምድሪ እዩ ነይሩ። ኣብኣ ሓኻኺሞምኒ፣ በዓል ፍሽ ዝበሃሉ እዮም ጸኒሖምኒ። ርእይ ተበልኩ፣ ተተበራበርኩስ፣ ሰጥ ተበልኩስ፣ እታ ሓንቲ ትሓጽር፣ እታ ሓንቲ ትነውሕ። እንታይ እያ ደኣ ኮይና ኢለ፣ ምስ መደንዘዚ ዝተወጋእክዎ፣ ቀልጢፈ ኣይተበራበርኩን። ይትስእ እሞ ርእይ የብላ እሞ፣ ተቖሪጸ ከይትኾን ፈሪሀስ፣ ጉልብብ ኢለ ድማ ድቅስ። ድሕሪ ክንደይ ተበራቢረ ርእይ ተበልኩስ፣ ዋይ እዛ እግረይ ተቖሪጻ እንድያ ይብሎ። ኣበይ ነርካ ደኣ፣ ሕጂ እግረይ ተቖሪጻ፣ ተቖሪጽካ እንዲኻ መጺኻ ይብለኒ ሓደ ጉቦት ኮይኑ። ስቕ በል ድማ እስኻ ገለ መለ ኢለ፣ ሽዑ ብጣዕሚ እቲ ሞራለይሲ ሻዕ ምውት ኢላ። ዳሕራይ መግቢ ተምጽእ ምብላዕ ኣብየ። በዚ ኢንፊጅን በዚ ደም ብክልቲኡ ደለኒ ኢደይ። ዳሕራይ ክሕክሙ እንተመጹ ብሓንቲ እግረይ ብምሽንዳሕ ኣምጽኤ። ምኽንያቱ ክመውት ደሊ ነይረ። ምኽንያቱ ሰብ ነስመራ ኣቶ ኣነ እግረይ ተቖሪጸ ናብዚ ንድሕሪት ምምላሰሲ ባቃ። ምኽንያቱ እቲ ቀደም ተቖሪጸ ተትኾንሲ ጽቡቕ ነይሩ። እዚ ኩሉ ከርተት ኢሉ ወዲኤስ ኣብ መፈጸምታስ ከምዚ ምዃነይሲ ተሰሚዓትኒ። ምብላዕ ኣበዮም። ዳሕራይ ሓደ ሳልስቲ ምስ ገበርኩ እቲ ነብሰይ ተኾይኑ ናብ ጻዕዳ ተቐይሩ። ክመውሲ ዋላ ኩሉ ተገበሩ ኣብዮም። ሕጂ ፊሽ ካብዚ ከባቢ ዓዲ ሓወሻ ክልተ እግሩ ዝተቖርጸ ተጋዳላይ ይመጽእ። መጺኦም ደቂሰ ከለኹ ኣብታ ጎነይ ኣብኣ ደቅስዎ። ፈሊጦም እዮም። ፈሊጦም። ክትመሃር። እወ፣ ፈሊጦም ዝወድእ ኣብኣ ድቅስ ኣቢሎም ንግሆ ሰዓት 4 ምሕካም ዝጅምር። ምጽእ ኢለን እተን ኣዋልድ ክሕክማ፣ እተን ሓካይም ምጽእ ኢለን ሕክም ተበላ፣ ነዘን እገሩስ ቅንፍዝ ኣምሲለን ከምዚኣ ገሩ። ጥምት ተብልኮስ ክልተ እግሩ ስቕ ኢለ ሽዑ። ዳሕራይ ሓኪሞም ሓኪሞም ንክልቴና ሓኪሞም ኡይ እንዳልካ ኢኻ ሓኪም ባቃ ብቓንዛ ሕሱም ትርኢ ግን ትጻወር ኢኻ። ወዲ ስጋን ገለ መለን ዘሎ ስኳዴላ ኣምጺኦም ታቦስ በሊዑ። ጥምት ኣቢለስ በሊዑ። ዳሕራይ ሕጂ ንዓይ ክሕከም ከለኹ እታ ሓንቲ እግረይ ግድን ሓደ ሰብ ክረግጻ ኣለዎ፣ ኮፍ ክብላ ኣለዎ። ንባቃ ኣብዚኣ ድማ ሰብ ኮፍ ክብለኒ ኣለዎ። ከይትነድሖም። እወ፣ እንዳነዳሕኹም ነቲ ፈልሲፎም ዝኹሉ ኣምኪኖም ገለሲ ፋሕ ኣብለሎም። ሕጂ እስታይ ገይሮም፣ ኖ፣ ኖ፣ ሕጂ ደሓን ዋላ ሓንቲ ገለ ይገብርኒ፣ ጥራይ መጺኦም ጥራይ ሕክምኒ ኢለ። ተማሂርካ? እወ፣ ኣነ በቲ እንደ ዝሪኦ ዘለኹ። ለካስ ከምዚ እውን እባ ኣለ እዚ ድማ ካሎ ኢለ ነዚኣ ጣዕጣዕ ኣቢለ ሕክም ኣቢልኒ። ሕክም ኣቢላ ስቕ ኢለ። ሕጂ እሱ እንታይ ኢልኒ፣ እዋይ፣ ናይ ብሓቂ ዕድለኛ ኢኻ፣ ሓንቲ እግሪ እኳ ንስኻ ሳላሕካ ይብለኒ። እቲ ሞይቱ ነበረ ኣካላተይ ልክዕ ግጥምጥም ኢልዎ ከሎ። በቃ ስምዒ ኢለ፣ ምግቢ ምጽለይ ኢለ። እሂ ይብልሃኒ፣ ደሓን ምግቢ ምጽለይ ክበል እየ። ንዋ ትበልዕ? እወ ኢላ፣ ምግቢ ምጽያትለይ ሓመድ ገይረ፣ ድገምኒ ድማ ኢለያ። ምኽንያቱ ጥሜት ድማ መይተ ነይረ፣ ድገምኒ ኢለያ። ካልኣይ ደጊምሃኒ። በሊዐ ዳሕራይ ሽዑ ደቂሰ፣ ድሕሪ ክንደይ መጺኡ ፊሽ፣ በዛ እግረይ ትንክፍ ኣብልስ ብድድ ኢለ፣ ኢለ፣ ከመይ ኣለኻ ኢልኒ፣ ጽቡቕ ኣለኹ ኢለ። ምግቢ በሊዕካ ዶ? እወ በሊዕካ። እሂ፣ እወ በሊዐ። ተኾንካ ዶ ሕጂ በሊዕካ? ስምዓኒ፣ ክልተ እግሮም ተቖርጹ ከማን እንዳበልዑስ ሓንቲ እግረይ እንድያ ደኣ ናተይ፣ እንታይ ጸገም ኣለኒ ኢለዮ። ኮነ ኢለ ከምኡ ገይረካ በል። እንቋዕ ኢሉ፣ በቃ በዚኣ ሕጂ እምበር፣ በቃ ኪድ እንተ ነቲ ክውንነት ርዒምካ ሽዑ። በቃ ርዒመ ኢለ፣ እዚ ኸ ድማ ኣለ እዩ፣ ገለ መለ ኢለ። እቲ ወዲ ድማ ንዓይ እስታይ ገይሩ ሞራል ሂብኒ እምበር። ንስኻስ ዕድለኛ ኢኻ፣ ሓንቲ እግሪ ኣለሃካ ኢልኒ። ንሱ ግን ክልተ እግሪ የብሉን ኮይኑ እዩ። ሕጂ ከም ሰቡ ኸዓ ዕልል ምገብ ሕጉስ በቃ ርኢኻዮ። ሓንቲ ጠጠብሉን በቃ ስእሉ ይሸናዳሕ ይበኣሰካ ዋጠጥ። ኣነ ደኣ እሞ ሓንቲ እግሪ ሒዘ ድየ ደኣ ከምዚኣ ድብል ኢለ በዚኣ በቃ። ተኸታተልትና ግብሪ መምህር ዝብልኹም ህዝባዊ ግንባር ማዕረ ክንደይ ሓያል ምዃኑ ካብዚ ኢኻ ትርእዮ። እምበር ኣንጸርጺሩ ካልእ ክገብር እውን ይኽእል ነይሩ ኣብቲ እዋንቲ ተጋዳላይ ኣብርሃም። ምስዚኣ ትኸይድ ጥቕሲ እውን እንታይ ተዘኻኽረካ? ጫማ ዘይብለይ ኢለ የማርር ነይረስ እግሪ ዘይብሎም ምስ ርኣኹ እውን ተጸናኒዐ ትብል ጥቕሲ ምስዛ ናይ ኣብርሃም ዝበላ ኣዘኻኺራትና። ብዝኾነ ናብ ኣብርሃም ክመልሰኩም። እዚ ክልተ እግሩ ሽዑ ከም ኣብነት ኮይኑካ፣ እዚ ኩሉ ሞራል ሰኒቕካ ክሳብ ሕጂ እውን ትብድሆ ትጓዓዞ ዘለኻ ሃገር ሞራል ዝኾነካ ተጋዳላይ፣ ድሕሪት ጣይቕካ ወይ ኩነታቱ ፈሊጥካ ትፈልጥ ዶ? ኣነ ደበታ ናይ ሽዓ ከይዳ። እሱ ናይ ካልእ ኣሃዱ ዘይ ወዲ ኣሃዱና ኣይኮነን። ማለትሲ ናይቲ ግንባር ናይቲ ውድብ ሕክምና ስለ ዝኾነ እዩ ናብኡ መፂኡ እምበሪ ናይ ካልእ ኣሃዱ እዩ፣ ናህና ኣሃዱ ኣይኮነን። ሕጂ ሽዑ እውን ወፂዋ ድዩ ተሰዊኡ ድዩ ኣሎ ድዩ ኣይፈለጥኩን። ምኽንያቱ ኣብነት ሽዑ ክኾነካ ጥራይ እዮም ካብ ርሑቕ ኣምፂኦምልካ። ሽዑ ብዓዲ ቀይሕ ገሩ እንዲ መፂኡ ትኺሉ ኣብ ሕክምናኡ ስለ ዝመፀ ናይቲ ግንባር ስለ ዝነበረ ሕጂ ንዓይ ሞራል ንምሃብ እዩ እምበሪ ካልእ እውን ከደቅስዎ ምኽኣሉ ነይሮም። ንዓይ ግን ኣብታ ጥቓይ ደቂሶሞ ኣነ ደቂሰ ነይረ። ዳሕራይ ምስ ረኣኽዎ እቲ ምስ ገበረስስ ብጣዕሚ እንታይ ሽሙ ሞራል ገይረ፣ ብጣዕሚ ሞራል ገይረ። ካብኡ ግን ኣይፀናሕናን፣ ነፍዓበት ኢና ከድና። ኣፍዓበት ፀኒሕና። ዝለዓለ ሕክምና ከድኩም? እወ፣ ናብኡ እቲ ማለትሲ ቁሩብ ተምሕሽ ደበለስ ናብኡ እዮም ዝሰድዎ። ሕጂ ከምኡ ድሕሪ ኣፍዓበት ናበይ ከድካ? ድሕሪ ኣፍዓበት ኣብኡ ነዊሕ ገይረ ምስ ሓወኹ ንእንዳ ሕርሻ ተመዲበ። ዒላ ኣቦ ዝበሃል ኣብኡ ተመዲበ። ኣብኡ ናጽነትካ ኣይደንገየትን ሽዑ? እወ፣ ኣብኡ ክኸይድን ናጽነትን ክትመጽን ሓደ ኮይኑ ብዙሕ ኣብኡ ዕግሽግሽ ኢልና ማለትሲ እንታይ ሒዘ ክኸይድ ኢለ ናቕፋ እውን ብዙሕ ኢጢ ኢለ። ኩሉ ሰብ በጺሑ ደድመጸ ተሓቶ ኣበይ መይቱ ይብለካ፣ እቲ ሓደ ኣደይ መይቱ ይብለካ፣ ክላእ እንታይ ክንከደሉ ኢና ኢልካ በቃ ቁሩብ ሲ ግዜ ወሲደ። ስድራ ተሻቒሎም። ሕራይ ድሕሪኡ ንኹሉ ምስ ኣተወ ኣነ ድማ ከም ሰበይ ኣትየ ናብ ስድራ መጺኻ? ናብ ስድራ መጺየ። እሳ ናብ ስድራ መጺኻ ናጽነት ኮይኑ፣ ምርኽኻብ ውሉድን ወላድን ኮይኑ፣ ሃንቀውታ ዘመናት ናጽነት ተጋሂዱ። እዚ ኣብ ዝቕጽል ኢና ንተኸታተልትና ክንብሎም። ሕጂ ግን ማእከል ናይ ዕላልና እውን እዞም ብጾት ስእሊ ተጋደልቲ ብጾትካ፣ ዝበዝሑ ስዉኣት ዝኾኑ ኣብኣ ዘላ፣ እዚ መቐጸልታ ናቱ ስለ ዝኾነ ነዕልሎ ዘለና። ናብ ኣጋ ምጥቕላል ኢና እውን ክንከይድ ንሎሚ ኣብዚ ቀዳማይ ክፋል ናይ ዕላልና ምሳኻ ኣብርሃም። ኣብ ኣጋ መወዳእታ እንታይ ክብለካ፣ ብዙሕ ስንክልና ከም ዘለካ ተጠቒሱ፣ ግን ክንደይ ዝኣክል እሞ ኣለካ ቅድም? ክንደይ ዝኣክል ማህረምቲ ተሃሪምካ? እሞ ኣነ እቲ ክብድ ክብድ በለ ክነግረካ እምበር፣ ብሓፈሻ እምበር። እዚ ኩሉ እዚ ሕሩም እዩ። እዚ ሕሩም እዩ፣ ዋላ ሓንቲ ስታይ የብሉን። እዚ ሰለስተ ግዜ ከብደይ ተሃሪመ፣ እግረይ ተቖሪጸ፣ እዚ ኢደይ እዚኣ ብምልእቲ ምንዕ ኢላ ከይዳ ተሰይራ። በዛ ኣትዩ ዓንዲ ሕቖይ እውን ስታይ ገይርሃኒ። ሕጂ እዚ እቲ ዓበይ ዓበይቲ፣ እዚ ነናእሽቱ እሞ እዚ ጨሊፉ ድኸይድ እሞ፣ በዚ ዝኣተወ በዚ ንፍርቂ ማዕኮር በጂሉ ዝኸደ ኣሎ። ሕጂ እዚ መብዛሕትኡ ኩሉ ብንጥርጣር መሊኡ እዩ። ሓደ ፍርቂ፣ ሓደ ርብዒ ሓፂንሲ ኣብ ምሳይ ተሰኪመ ይኸይድ ኣሎ ክሳብ ሕጂ። እዚ ማለትሲ እሱ እቲ ታሪኽ ዋላ ሓንቲ እንታይ ሽሙ ክትገብሮ ኣይትኽእልን ኢኻ። እቲ ኲናታት እቲ ዝወዓልናዮ ኩሉ እቲ ኣሃዱ ዝተሳተፎ ብመውጋእቲ ደደይኮንካ ትፈልዮ ናብ ከባብኡ ተፈሊነ፣ ኣብ ካልእ ስታይ ዝገበርኩሉ የለን። እንታይ እውን ኢልካ ነርካ? እዛ ስእሊ እዚኣሲ ኩሉ ግዜ ካብ ድሕሪ ናጽነት ሒዛ ክሳብ ሕጂ ኣብታ ድኽም ውዒለ ዘዕርፈላ ልዕሊ ዓራተይ ምስ ተቐመጠት እያ ኢልካና እሞ፣ እዛ ስእሊ እዚኣ እናኽትርኢ መዓልታዊ ጽንዓት ድያ ተስንቐካ ዋላ ምድፍናቕ? እወ፣ ሕጂ እንታይ መስለካ፣ ልክዕ ነዚኦም ርእየ ኣነ ዝጸናናዕ። ከገርመካ፣ ኣነ ሕጂ ሰበይተይ 2010 እያ ተሰዊኣትኒ። ሽዱሽተ ቆልዑት እየ ዘዕቢ ዘለኹ በዛ ሓንቲ እግረይ። ናይዞም ሞራል እዚኦም እዩ። ንግሆ ወፍር ከለኹ ነዚ ዝወፈረ ዋላ ኢደይ ሂበ ኣይፈልጥን። ምርኩስ ከማን ካብ ዝኣቱ ብምርኩስ ከይደ ኣይፈልጥን። ነዚኣ ትቆስለኒ ሓደ መዓልቲ ዕርፋ፣ ድሕሪኡ ገረያ በዛ ብሽክለታ ገረ በቃ ስራሕ ውዒለ ገዛይ ናብዘን ባምቡላ መሊስካ ኢኻ ትኸይድ ኩሉ ግዜ? እወ፣ ኩሉ ግዜ ብባምቡላ እየ ዝኸይድ። ኣነ ምርኩስ ኣይጥቀምን። ሕጂ እዚ እቲ ጽንዓትሲ ብጣዕሚ ኣነ፣ ምኽንያቱ ይሪኦም ተሓጒሰ እየ ዝወፍር ክወፍር ከለኹ። ከመይ? ማለት ይሪኦም ዶ ከምቲ ህልው ደለዎ ኮይኑ ይስምዓኒ ንዓይ። ምኽንያቱ እዚኦም ስዉኣት እዮም ኩሎም፣ ግን ንዓይ ህልዋት ኮይኖም እዮም ዝስምዑኒ። ኩሉ ግዜ፣ ማለትሲ ብጣዕሚ ኣንታ ሽሙ ትገብረኒ እዛ ስእሊ እዚኣ። ነሲ ጽንዓት ኣለዋ፣ ሓቦ ኣለዋ፣ ኒሕ ኣለዋ፣ ኩሉ ዘማልአት እያ። ተኸታተልቲ፣ ኣብርሃም እቲ ሓደ ፍሉይ ነገሩ እውን ክሳብታ ብስንክልና ዝፍለ ካብቲ ሓይልታታዊ ህይወት ነዊሕ ዓመታት መድፈዓጂ ኮይኑ ዝተጓዓዘ፣ መድፈዓጂ ብሬን ኮይኑ ዝተጓዓዘ ተጋዳላይ እዩ። ኣብታ ናይ መወዳእታ ግን ብመቑረጽቲ ተፋንዩ ካብ ሓይልታት ቻው ኢልዋ ምስ ከደ ንብሬኑ እውን ቻው ኢልዋ። ኣብዚ ናይ ጉዕዞ መድፈዓጂ ኮይኑ ዝሓለፎ እውን ብዙሕ ንዕምቆት ዝኸይድ ታሪኻት ኣለዎ። እዚ ኣብ ዝቕጽል ክፋል ኢና ዝርዝሩ ክንኣትዎ። ሕጂ ግን ንኽንደይ ዓመታት ኢኻ መድፈዓጂ ኮይንካ ቀጺልካ ኢለ ጥራይ ፍእም ኣቢሉ ዝዓጽወልና ቃል ክህበና እዩ። ናባኻ ኣብርሃም። እዋ፣ ዓመታት ጥራሕ። እታ ዓመታት ዝርዝር ናይታ ምስጢር ናይቲ ታሪኽ እዋ። መድፈዓጂ ብሬን ኮንካ ዝተጓዓዝካዮ እዋ። ኣብ ዝቕጽል እዩ። ክንደይ ዓመታት ጥራሕ ሃበና? እዋ፣ ኣነ እዚኣ ልክዕ 8 9 ዓመት ልክዕ ትገብር እያ። ምኽንያቱ ካብ 83 ክሳብ 90ሲ፣ 90ስ ኣብ መወዳእቱ እያ እዛ እግሪ ኣግዲዓ እምበር፣ ዋላ መራሕ መስርዕ ከለኹ እውን ኣነ እታ መስርዕ ርእየያ ከማን ኣይፈልጥን ኣብ ግዜ ኲናት ክኸውን ከሎ። ምኽንያቱ እቲ ማእከልነት ጋንታታት ሒዙ ኣነ ብሬን እየ ብድሕሪት ኮይነ ስታይ ዝገብረሉ። ወኒ ነይርካ? ብጣዕሚ ወኒ ኣሎ። እቲኣ ናይ ኩላ እታ ሓይሊ ጸጥ እያ ትብል። ናተይ ተኹሲ ፍሉጥ እዩ ከማን ነይሩ ሓቂ ዘረባ። ዝገርመኒ ግን ኣብ ብዙሕ ጉዕዞ ናይቲ ታሪኽ ሓደ መድፈዓጂ ኮይኑስ ክንድዚ ዓመታት ኣይከይድን እዩ። ቁሩብ ዓመታት ምስ ከደ ናብ መስርዕ ጋንታ ድይብ፣ ከምኡ ኣብ ምእላይ ይኣቱ። እስኻ ግን ክንድኡ ዓመታት ክትጓዓዝ ከለኻ፣ እቲ ሓላፍነት እውን ትጸልኦ ዲኻ ነይርካ ኮይንካ ዋላ እንታይ? እዋ፣ እቲ ይጸልኦ ነይረ። ኣነ በጀካ ብሬን ካልእ ዝተሓዝ ኮይኑ ዋላ ብካላሽን ኣብዛ ጥቓይ ደሎ ቀተል ኣይክእልን እየ። ነታ ናይ ብሬን ህርፋን ነይርኒ፣ ናይ ተኹሲ ህርፋን ነይርኒ። እቲ ናይ ክንድዚ ዓመት ምግባር ልክዕ ኣብ ህዝባዊ ግንባር መድፈዓጂ ብሬን ዊን ዓመት ዊን ይስዋእ ዊን ድማ ሓላፊ እዩ ዝኸውን። ምኽንያቱ ብሬን ናብኡ ተሃርሞ፣ ድሽካ ናብኡ ሃርሞ፣ ማሽንጋን ንዑ ሃርሞ፣ ቢተን ንዑ ሃርሞ፣ ካላሽን ግደፎ፣ እቲ ኩሉ ናይ ነፈርቲ ግደፎ፣ እቲ 130ን 120ን ዘቋማጥዖ ነቲ ከባቢ ንዓይ ደኣ፣ ኩሉ ንዓይ ድጭፍጭፍ። ግን ተጠማቲ መድፈዓጂ። ተጠማቲ መጀመርታ ብጣዕሚ እሱ እንተኣሽመልና። ኣነ ግን ማለትሲ ኣብ ተወቃዕ ቦታ ኣይከውንን፣ ኣብ በሪኽ እምኒ እውን ኣይጽጋዕንን። ኣብ ሕሩስ ንእሽተይ እምኒ ገረ ልክዕ ብጣዕሚ ከድምዕ ድውዕል። ሕጂ ሰን ኣብቲ ኣለዋለ ንዑ ክፍልጾ ውዕላ ንጠሪ ደይኮነ ዝረኽበካ ብጣዕሚ ኣስታይ ይረኽበካን እዩ። ሕጂ እዚታት እውን ክኸውን ይኽእል እዩ ነቲ ግዜ ዘንውሖ። ተጋዳላይ ኣብርሃም ከሰተ፣ ዕላልና ንሎሚ ኣብ ኣጋ ምጥቕላል እዩ። ሕጂ ናይ ብዙሓት ናይ ብጾት ምስዛ ስእሊ ምርኩስ ጌርካ ኢኻ ተዕልለና ዘለኻ። ዝሰፍሐ ዕላል ታሪኽካ ንተኸታተልቲ እውን ዘደንቕ ታሪኽ ዝሰምዕሉ ኣብቲ ቀጻሊ ክፋል ክኸውን እዩ። ኣብዚ ኣጋ መወዳእታ ናይ ዕላልና ግን እንታይ ትብል? ኣቐዲምካስ ኣነ ነዊሕ ጸኒሐ 8 ዓመት ክኸውን እምበር ብዙሕ እውን ኣብቲ መድፈዓጂ ብዙሕ ኣይቅጽልን ተጋዳላይ ወይ ክስዋእ እዩ ወይ እናዓበየ ንላዕሊ ክኸይድ እዩ ኢልካና እሞ ንዓሞ ክትምልኣላ ኣብ መወዳእታ ድማ ተመሓላልፎ መልእኽቲ ጌርና ክንዛዝም ኢና ንሎሚ። እቲ ዕምቆት ናይቲ ታሪክ ግን ኣብ ካልኣይ ክፋል እዩ ተኸታተልትና ኣብ ቀረባ መጻኢ ክሓልፈኩም የብሉን እዚ ታሪክ እዚ ኣብ ዝመጽእ ንገብሮ። እዋ፣ ሕጂ ከምቲ ዝበልካዮ እንዲ እንታይ ይስምዓካ እንዲ ኢኻ ትብሎ፣ ኣነ ዋላ ሓንቲ ዝስምዓኒ ነገር ኣይነበረን። ኣብ ተገድሊ ሕጉስ ስለ ዝነበርኩ ኣዝየ ሕጉቕ እየ ነይረ። ምኽንያቱ ሲ ብጾተይ ብጣዕሚ እዮም ምሳይ ዝገብሩኒ። ኣብ ጉዕዞ ብሬን ኣነ ብዙሕ ኣይስከምን እየ። በቃ ስእለ በትሪ ሒዘ ማዕረ ማዕረ እዮም እምበሪ እቲ ሓደ ቅበላ፣ እቲ ሓደ ቅበላ። እዋ። ምስ ከምኡ ሲ ብጣዕሚ ምስ ብጾተይ ዓቢ ፍቕሪ እዩ ነይርኒ። እቲ ክንድኡ ነዊሕ ከጽንሓኒ ዝኸኣለ ድማ ምናልባት ናይ መዓልቲ ጉዳይ እዩ እምበር ኣብቲ እሳት ኩሉ ግዜ ምስ ተጠበስካ እዩ። ግን እሱ እዩ እቲ ታሪኽ። ካልእ እንታይ ሽሙ ዋላ ሓንቲ። ኣብ መወዳእታ እንታይ ተመሓላልፍ? ምስ ዝኽሪ ናይዛ ስእሊ እዚኣ፣ እዋ፣ ምስ ዝኽሪ ኩሉ ዝሓልፈ ቃልሲ እዋ፣ ምትእትኻ ኣብዚ ቀዳማይ ክፋል እንታይ መልእኽቲ ተመሓላልፍ? ቀንዲ ምርኩስ ናብ ምስዚኦም ጀጋኑ እውን እንዳዘከርካ። እዋ፣ ኣነ እንታይ መስለካ፣ እዚ ሃገር እዚ ብቐሊል ኣይመፀን። ምኽንያቱ እዛ ኩላ ጅግና እዚኣ ኣብ ሳሕል እያ ተሪፋ ዘላ። ምኽንያቱ ሕጂ እዛ ሃገር እዚ ዋሕሳሲ ህዝባ እዩ፣ ደቃ እዮም። ነዚ ወለዶ እዚ ድማ ከምቲ ንሕና ዝጸናዕናዮ ጽናዕ ክብሎ እየ ዝደሊ፣ ዋላ ሓንቲ ካልእ ክብሎ ኣይክእልን እየ። ጽናዕ፣ ኣብ ዕላማኻ ጽናዕ፣ ሃገርካ ኣሕሊፍካ ኣይትሃብ፣ በቃ ኣብ ጎኒ ህዝብኻ ኩን እየ ክብሎ ዝኽእል። እንታይ ከ ኣዘኻኺርካኒ? ተኸታተልትና ወዲኤ እንድየ ጸኒሐ። እንታይ ግን ኣዘኻኺርኒ ኣብርሃም? እዚኣ እውን ናይ መወዳእታ እያ ሕጂ ክትከውን ደሓን። ኣብርሃም ኣብ መወዳእታሲ እዞም ኩሎም ኣብዚኣ ዘለውስ ኣብቲ ክንቃለስ ከለና ካበይ መጺኦም፣ እንታይ እዮም ኣይፈለጥን ነይሩ፣ ብጀካ በስማቶም ብሳጎኦም ንፋለጥ፣ ካልእ ሓንቲ ኤርትራ ጥራይ ንሓስብ ነይርና ኢልካ። እዚ ኩሉ ብከምዚ መለክዕ ታሪኽ ዝተረጋገጸ ሃገር፣ ሓደ ሓደ ወይጦታት ሎሚ ኣብ ደገ ኮይኖም ብእንዳታት ክበላልዑ፣ ብኣውራጃታት ክበላልዑ፣ ንኤርትራ ናብ 44ን ልዕሊኡን ክኸፋፍልዋ ክውዕሉ ክትርኢ እንከለኻ፣ ነቲ ናይ ሽዑ ዝነበረን ዘሎን እውን ሕጂ መትከል እናርኣኻ ነዚታት እንታይ ኢኻ ትብሎም? እንታይ ኢኻ ትብል እስከ? እንታይ ይስምዓካ? ዋላ እኳ ነዚ ጅግና ህዝቢ ዘይውክሉ ቁንጣሮ እንተኾኑ ግን መልእኽቲ ከዓ ስለ ዘይተርፍሲ እንታይ እዩ እቲ መልእኽቲ? እወ፣ እንታይ ይመስለካ? እዚ ትብሎ ዘለኻ ብልክዕ ኢኻ ትብሎ ዘለኻ። እዛ ሃገር እዚ ሲ ሓዉ፣ ሓብቱ፣ ወዲ ሓቡ፣ ወዲ ሓትኑ ዘይተሰውኦ ኣብ ናይ ኤርትራ የለን። ነዚኦም ረጊጾም ኣብ ልዕሊ እዚ ጅግና ዝኾነ ሰራዊትና ኣሽካዕላል ክጻወቱ ምናልባት ረብሖም ዝጎደሎም ወይ ድማ ሰሪቖም ዝኸዱ ደደይ ኮይኖም ንኤርትራ ጸሊኡ ንኤርትራ ክውንጅል ኢሉ ዝኸይድሲ ኣነ ብዙሕ ንዓቶምሲ ግምት ኣይህቦምን እየ ኣነ። ነቶም እንዳ ኣብ መዓሙቕ ዘእተዎ ህዝባዊ ግንባር ሎሚ ከጉልሑ ዝፍትኑ ሲ እንታይ ምበልካዮም? ንሳቶም ብጣዕሚ ተጋግዮም እዮም። ምኽንያቱ ሲ ኤርትራስ ሓንቲ እያ። በቲያ ትኸድካ፣ በቲያ ትኸድካ፣ ወላ እቶም ከምኡ ድብሉ እኮ እንተተሓተትካ፣ ዋላ ዘመድ እውን ክትከውን ትኽእል ኢኻ። ምኽንያቱ ሲ እዛ ሃገርና ሲ ውሕድቲ እያ፣ ኩሉ ብስጋ ዝተኣሳሰረት እያ። እዚኣቶም ወገነይ ወገንካ ክብሉ እሞ እዚኣቶም፣ ምኽንያቱ ነቲ ናይ ቀደም ስርዓት ናይ በዓል ኢትዮጵያ ንዑ ንምምላስ ዝጽዕሩ ዘለዉ ስቕ ኢሎም ማለት ሲ ናይ ድኹማት ኣተሓሳስባ እዩ፣ ድኹማት እዮም ድማ። ቁስሊ ናይዞም ዝሓለፉ ምጉዳእ ማለት። እወ፣ ምኽንያቱ ሲ እዞም ጀጋኑ እዚኦም ከይወለዱ ዝኽሉ ንኤርትራ ኢሎም ተሰዊኦም ሲ ንሓንቲ ኤርትራ። ኣብዚ ኣሽካዕላል ክትጻወተሎም፣ ኣነ ብወገነይ ቅቡል ኣይኮነን፣ ህዝቢ ኤርትራ ድማ ኣይቅበሎምን እዩ። ምናልባት ነዚ ከምኡ ዝገበሩ ናብ ልቦም ተተመለሱ ጽቡቕ፣ ኣይተመለሱን ድማ ደሓን። ኣብታ ዓድና ስለ ዘየለዉ ሲ፣ ከልቢ እንድሕር ስኒ ዘይብሉ ውሕ ኢልካ ስኒ ነኺሱ ነኺሱ እንታይ የድምዓልካ? ኣብ ወጻኢ ከድካ ካብ ውሕ ሰብኡት ተኾይኖም ኣብዛ ባርካ ውረዱ። ህዝባዊ ግንባር ከመይ ገይሩ ከም ዝበልዖም ድማ ይፈልጡ እዮም። እንዳ ሃይማኖት ኣውራጃ ንህዝቢ ኤርትራ ኣርእስቲ ይኾነን ኢኻ ኢልካና። እወ። ተጋዳላይ ኣብርሃም ከሰተ፣ ኣዚና ኢና ብስም ኩሎም ተኸታተልትና ነመስግን። ተኸታተልትና፣ ንሎሚ ትሕዝቶና፣ ማእከል ትሕዝቶ ዕላልናን ታሪኽናን ኣብዛ ስእሊ ዘተኮረ እዩ። ምስኡ ተኣሳሲሩን ቁሩብ መለቀብታ ታሪኽ ናይ ጉዕዞ ታሪኹ ዕልና ኣሎ ኣብርሃም። ብዝሰፍሐ ኣብ ዝቕጽል ካልኣይ ክፋል ይኸውን ዕላልና። ሽዑ በየናይ ኢና ክንጅምር? ኣብ ዝቕጽል ካልኣይ ክፋል ኣብዛ ኣብ ቀረባ ግዜ ተሓቲማ ዘላ ዕምበባ ኣብ ረመጽ ትብል ሜጀር ፍስሃየ ተኽላይ ኣሕቲምዋ ዘሎ ታሪኻዊት ጽሕፍቲ፣ ከም ትከታተልዋ ዘለኹም ኣብኣ እውን ታሪኹ ሰፊሩ ኣሎ። ተጋዳላይ ኣብርሃም እንታይ ድብል ምስታ ጠቒስናያ ዝጸናሕና ምስ ብሬኑ ዝተዛመደ ተጋዳላይ 7 ዓመት ደኣ ዝምድና እዩ እምበር ተኸታተል ዝርዝር ታሪኽ እቲ ዕምቆት ታሪኽ ኣለዎ ዝበልኩኹም ኣብዚ ሰፊሩ ስለ ዘሎ ካብዚ ምርኩስ ዝገበረን ባዕሉ እውን ዝብሎ ናይዚ መለቀብታ ታሪኽን ብዝርዝር ኣብ ቀረባ መጻኢ ኣብ ካልኣይ ክፋል ተጸበዩና። ኣብዚ ሰፊሩ ኣሎ ከም ትርእይዎ ዘለኹም፣ ከም ዝጠቐስኩልኩም ማለት እዩ። ምስኡ ተኣሳሲሩ ዝኸይድ ካልእ መለቀብታ መጸውዒት እውን ኣላቶ ኣብርሃም። ኣብርሃም ከሰተ መሕጎል፣ ዝበዝሑ ብጾት ተጋደልቲ ብመሕጎል እዮም ዝፈልጥዎ። ምስጢር ናይዛ መሕጎል ከ እንታይን ስለምንታይን ኣብርሃም መሕጎል ኮይኑ ተባሂሉ? እዛ መጽሓፍ እውን ትተናኽፎ ኣላ እውን ይብለና ኣሎ። ኩሉ ኩሉ ካብታ መጽሓፍን ካብ ባዕሉን ክንረኽቦ ኢና ኣብዚ ቀረባ ግዜ ኣብ ካልኣይ ክፋል ናይ ንገብሮ ትሕዝቶ ታሪኽ። ንሕጂ ግን በዚ ንዛዝም ዕላልና። ተኸታተልቲ ኤርትርያን ሜድያ ኔትወርክ፣ ንኣብርሃም፣ ንተጋዳላይ ኣብርሃም ከሰተ ድማ ብስም ኩልኻትኩም ተኸታተልትና ነመስግን። ከምኡ ድማ ምሳኻትኩም ጽናሕና ብምድላውን ብምቕራብ እዚ መደብ ዮናስ ኣብርሃም ገርኣልፋ፣ ምስ ሰኣልቲ እዚ መደብ ፊት ንፊተይ ዘሎ ሚካኤለ ኪዳነ፣ ብየማነይ ጎነይ ዘሎ ካልኣይ ሰኣላይና ድማ ሳሙኤል የማነ ወዲ ሙን እዩ ዘሎ። ተኸታተልቲ ኤርትርያን ሜድያ ኔትወርክ፣ ሕጂ እውን ሼር፣ ላይክ፣ ሳብስክራይብ ምባል ነዚ ትሕዝቶ ኣይትዘንግዑ። ናብ ኩሉ ወገን ንክባጻሕ እዚ ታሪኽ እዚ ኣዚና ኢና ነፍቅረኩም ጀጋኑ ደቂ ኤረይ። ክሳብ ኣብ ዝቕጽል ብኻልኣይ ክፋል ምስ ተጋዳላይ ኣብርሃም ከሰተ፣ እታ ማጎላ እኳ ኣብ ቀጻሊ ድፍር ከብላ፣ ሒዝናልኩም ክንመጽ ኢና። ክሳብ ሽዑ ኣብ ዘዘለናዮ ሰላም ስፎነ ቅነ ንኹልና ጀጋኑ ደቂ ኤረይ፣ ኣዚና ኢና ነፍቅረኩም። ቻው።